ክትዓጽድ ክትሓስብ ከለኻ ትዕግስቲ የድሊ እዩ። ምስ ዘርአ ናይ ምብቋል ግዜ ኣሎ፣ ምስ በቆለ ናይ ምሕላው ግዜ ኣሎ፣ ናይ ምጽራይ ግዜ ኣሎ። እግዚኣብሔር ይባረኽ። ኣዕዋፍ መፅአን ከይበልዖ ከየበላሽዎ ናብ ፍረ ክበፅሕ ከሎ ድማ ምስ ነቐፀ ድማ ብትኽክል ድማ ናብ ቦትኡ ምእታው ድማ ግዜ ኣሎ። ተዘይኮነ ድሕር ደኣ ማይ ነሓሰ ረኺብዎ ድማ እንታይ ክኸውን እዩ? ክበላሾ እዩ ድማ እቲ እኽሊ። ስለዚ ካብቲ መጀመርታ ክሳዕ እቲ መወዳእታ ትዕግስቲ ኣብ ፍረ ምእካብሲ የድሊ እዩ። ስለዚ ጎይታ የሱስ ክርስቶስ ክዛረብ ከሎ ነቲ ቃል ኣምላኽ ሰሚዖም እንታይ ዝገብርዎ? ብትዕግስቲ ድማ ዝፈርዩ። ብትዕግስቲ እንተዘይ ክትፈሪ እንተዘይ ተጸቢኻ ተስፋ ክትቆርጽ ኢኻ፣ ካብቲ ኣገልግሎት ድማ ከተልግስ ኢኻ። ስለዚ ኣገልግሎትካ ፍሩትፉል ከይከውን እንድሕር ደኣ ርኢኻ ኣለኻ፣ ደሓን ተዓገስ፣ እግዚኣብሔር እንታይ ክገብሮ እዩ? በቃ ዊልያም ኬሪ ዝበሃል ቀዳማይ ሚሽነሪ ናብ ሂንዲ ካብ ዓዲ እንግሊዝ ናይ ባፕቲስት ቸርች እዩ። 7 ዓመት ኣብቲ ዓዲ ገይሩ ሓደ ጥር ዝበለ ነፍሲ ዝድሕን ኣይነበረን። እቲ ዝገርም ነገር ድማ ሰራሒ ጫማ እዩ ነይሩ ኣብ ዓዲ እንግሊዝ ከሎ፣ ንሰበይቱ ንዕናይ ምስ በላ፣ ኣምላኽ ንዓኻ ይልኢኸካ እምበር ንዓይ ኣይለኣኸንን፣ ንስኻ ደኣ ትኸይድ እምበር ኣነስ ካብዛ ጽብቕቲ ከተማ ይወጽእን ኢላቶ። ብዓርኩ ገይሩ ኣፍትዩ ኣዛሪቡ፣ ኤኒወይስ ፋይናል ሓራይ ከም ዝብል ገይርዋ ብሓንሳእ ከይዶም ማለት እዩ። 7 ዓመት ክሰብኽ ንሳ እቲ ናብራ ኣይተቐበለቶን። ጥሜት ነይሩ፣ ገዛ ዝሰኣኑሉ ግዜ ነይሩ፣ ብዙሕ ነገራት ሓሊፎም ማለት እዩ። እዚ ከይኣክል ሓደ ወዶም ሞይትዎም ሽዑ ኣብቲ ቦታ ማለት እዩ። ሰበይቱ ክትጻወሮ ኣይከኣለትን ክሳብ ርእሳ ትሓምም ኮይና ማለት እዩ። እዚ ኩሉ ክሓልፍ ከሎ ምስ እግዚኣብሔር ግና በቃ ሓንቲ መዓልቲ ኮምፕሌን ከይገበረ ግን እንታይ ይገብር ነይሩ? ብትዕግስቲ ኮይኑ ይጽዕር፣ የገልግል፣ ይምስክር። ኩሉ ግዜ በቃ ፖዚቲቭ ሰብኣይ እዩ። ፋይናሊ ድሕሪ 7 ዓመት ሓደ ሰብ ጎይታ ተቐቢሉ። በዓል ሓዳር ነይሩ፣ ናብ ሰበይቱ ከይዱ መስኪሩ፣ እታ ፋሚሊ ብምልኣ እንታይ ኮይና? ጎይታ ተቐቢላ። እቶም ደቂ ዓዲ ይጸንሑን ነዚ ጎይታ ተቐበለ ብፋስን ብኻራን ገይሮም ቀቲሎሞ ማለት እዩ። እታ ሓንቲ ዝረኸባ ፍረ ድማ ቀልጢፋ ከይዳ ማለት እዩ። ጽዒሩ ጽዒሩ ግን ትፈልጡ ዲኹም? ፋይናሊ ዴንማርክ ድማ ፍርቂ ሃፍ ናይ ኢንድያ ይገዝእዎ ስለ ዝነበሩ ይቃወምዎ ነይሮም ወንጌል ከይሰብኽ። ፋይናሊ ግን ዴንማርክ ክገድፍዋ ከለዉ ንሂንዲ እቲ ዝበለጸ ዓቢ ካስትል ናቶም ቤት ጽሕፈት ዝነበረ ኣዘ ጊፍት ንዊልያም ኬሪ ሂቦሞ። ከመይ ደኣ ኣምሰለ ቤት ትምህርቲ መጽሓፍ ቅዱስ ቀይርዎ፣ ብ100 ቋንቋ መጽሓፍ ቅዱስ ተርጊሙ፣ በሽሓትን ኣእላፋትን ወንጌል ዝቕበሉ ሰባት ፈርዩ፣ ብዙሓት ኣገልገልቲ፣ ብዙሓት ፓስተራት፣ ብዙሓት ወንጌላውያን ዝፈረየ ዓቢ ሚሽነሪ እዩ። እዚ ፍረ እዚ ክመጽእ ከሎ ግን ስቕ ኢሉ ዝመጸ ፍረ ግን ኣይነበረን ብሩኻት ኣሕዋተይ። ዊዝ ኦቨርናይት ዝመጽእ ፍረ የለን ኣብ ኩሉ ግዜ ኣብ ዕዮ ማለት እዩ። ስለዚ ኩሉ ግዜ ክንዓዪ ከለና ቀልጢፍና ፍረ ኣይንጸበ፣ ተስፋ ከይንቆርጽ ከይንሕለል እሞ ጠንጢናዮ ከይንኸይድ እቲ ዕዮ ምእንቲ ኩሉ ግዜ ብትዕግስቲ እዩ ዝፍረ። የሱስ ጎይታ እዩ። ክብሪ ንኣምላኽ ይኹን። እና ናብቲ ናይ ሎማዓንቲ ክንሓልፍ እንተ ደኣ ደልየ፣ ሎማዓንቲ ንርእየን እግዚኣብሔር ይመስገን እታ ለውሃትን ሕያውነትን ሕጽር ኣቢልና ርኢና፣ ናብታ እሙንነት ትብል ድማ፣ ናብታ እምነት ወይ ከዓ እሙን ምዃን ትብል ናብኣ ክንሓልፍ ኢና። እግዚኣብሔር ይመስገን። ለውሃትን ሕያውነትን ኣብ መጽሓፍ ቅዱስና በቃ ንኽትፈልየን ዘሸግራ ከምዚ መሓዙት ዓይነት እየን። በቃ ለውሃት ተልካስ ምስ ሕያውነት ኢኻ ክሳይ ትገብራ። ሕያውነት ተልካ ለውሃት እዩ ዝመስለካ፣ ግን ከኣ ንኽልቲኤን ድማ ባውንድሪ ኣለወን፣ ማለት በበይነን ድማ እየን። እግዚኣብሔር ይመስገን። ስለዚ ለውሃት ተዳኢልና፣ ለውሃት ናይ ልቢ ርሕራሐ ኮይኑ ምስ ልግሲ ዝተሓሓዝ፣ ናብ ግብሪ ዝወስደና ወይ ከኣኒ ምስ ናይ ምሕጋዝን ናይ ምርዳእን ነገርን ዘለዎ ነገር እዩ ለውሃት ዝበሃል። እግዚኣብሔር ኣነ ለዋህ እየ ክብል ከሎ እግዚኣብሔር ናቱ ናይ ልሁና መግለጺ እዩ ዝገብሮ። ምስ ልግስን ምስ ሰናይ ነገር ኣብ ምግባርን እዩ እግዚኣብሔር እትርእይዎ ማለት እዩ። እግዚኣብሔር ይመስገን። ስለዚ ለውሃት ማለት ናይ ልቢ ርሕራሐ ኮይኑ ናብ ግብሪ ዝወስደና ምስ ልግስን ምሕጋዝን ተሓሓዝ ነገር እዩ። እግዚኣብሔር ማንነቱ ባዕሉ በቃ ኣነ ለዋህ ኢሉ፣ ለዋህ ጥራይ ዘይኮነ እግዚኣብሔር ብጣዕሚ he is rich in kindness፣ ኣዝዩ ሃብታም እኳ ደኣ እግዚኣብሔር ይመስገን። ብለውሃትሲ ኣዝዩ ሃብታም እዩ እግዚኣብሔር ኣምላኽ። እግዚኣብሔር ብዛዕባ ማንነቱ ንሙሴ ክነግሮ ከሎ እግዚኣብሔር፣ እግዚኣብሔር መሓርን ጸጋውን ኣምላኽ፣ በዓል ዓቢ እንታይ በቃ ምሕረት በለ፣ በዓል ብዙሕ ለውሃት ኢልዎ ሽዑ። በዓል ብዙሕ ለውሃት ኢልዎ። እታ ለውሃት ካይንድነስ እያ። ስለዚ እግዚኣብሔር ለውሃት ጥራይ ዘይኮነ ኣዝዩ ዓብዪ ለውሃት እኳ ደኣ ኣለዎ። እግዚኣብሔር ይመስገን። ዘገርም እዩ። ከም ኣምላኽ ለዋህ የለን ኣሕዋተየ። ለዋህ ኢለኩም እየ፣ ምስ ርሕራሐ ናይ ልቢ እዩ ዝኸይድ። ርሕሩሕ ሰብ እንድሕር ርኢኻ ለዋህ ኢኻ ትብሎ። ለጋስ ተኾይኑ ለዋህ ኢኻ ትብሎ ሰብ። እንድሕር ደኣ ብጣዕሚ ዝህብ ኮይኑ ብጣዕሚ ለዋህ እዩ፣ ለጋስ እዩ ይበሃል። ምስ ካልእ እውን ተተሓዝያ ግን ሞስትሊ ግና ምስ ምሃብ እያ ተተሓዛ ለውሃት እዚኣ። እግዚኣብሔር ይመስገን። እግዚኣብሔር ለዋህ ኣምላኽ እዩ። እንድሕር ደኣ ኣንቢብኩም ማቴዎስ ምዕራፍ 5 ዘገርም እዩ። እግዚኣብሔር ንሓጥኣንን ንጻድቃንን እንታይ ይገብር እግዚኣብሔር? ፀሓይ የብርቕ። ከመይ ዓይነት ኣምላኽ እዩ እግዚኣብሔር? ዝናም የዝንብ እግዚኣብሔር። He is so kind። ለዋህ እዩ እግዚኣብሔር ኣምላኽ። ለውሃት ነቲ ብዘየገድስ እንታይ ፊድባክ ኣሎ ካብቲ ናትካ ብጻይ ብዘየገድስ ጥሒሳ ጠሓሒሳ ነገራት ትገብር ነገር እያ ለውሃት ማለት። እቲ ሰብ ናይስ ስለ ዝኾነ ስለ ዘይኮነ እንደይኮነሲ ግን ሲምፕል ስቕ ኢልካ ካብ ማንነትካ ተላዕለ ትገብሮ ነገር እዩ። እግዚኣብሔር ይመስገን። ኣምላኽ ለዋህ እዩ። ስለዚ ሓጥኣን ሽምጦም ገቲሮም፣ ዕጣቖም ሒዞም እስኻ የለኻን እናበልዎ ኣብታ ዝፈጠራ ምድሪ ንስኻ የለኻን እንዳበልዎ ከለዉ ንሱ እንታይ ይገብሮም? ከም ኩሉ ሰብ ፀሓይ ይህቦም፣ ከም ኩሉ ሰብ ዝናብ ይህቦም፣ ከም ኩሉ ሰብ ክምርዓውን ክወልዱን ውላድ ይህቦም። ዘገርም እዩ ኣምላኽ። ኣምላኽ ኣዝዩ ዘገርም ኣምላኽ እዩ። ኣንቱም ኣሕዋቴ የለኻን እንዳበለካ ሰብ እሞ ኸዓ ኣብ ገዛኻ፣ ኣብ ቤትካ፣ ኣብ መሬትካ የለኻን ክብለካ፣ ኣብ ናትካ፣ ኣብ ዋንነትካ መፂኡ ሰብሲ የለኻን እንዳበለካ ግን ከዓኒ ፌቨር ክትገብረሉ፣ ሰናይነትካ ከይከላእኻዮሲ ክትቅጽል ዘገርም እዩ። እግዚኣብሔር ይባረኽ። ዘገርም እዩ ኣምላኽ። ኣምላኽ ብጣዕሚ ዘገርም እዩ። እቲ ማንነቱ ሲ ይገርመካ እዩ። ንሕና ሓደ ሰብ ከምቲ ናትና ኣካይዳ እንድሕር ዳ ዘይከደልና ወይ መሓዛና ኮይና ወይ ዓርክና ኮይኑ ወይ ንፈልጦ ሰብ ንእሽተይ እንድሕር ዳ ከም ገለ ኮይንና ሪዘርቬሽን ቀልጢፉ እዩ ደጥቅዓና። እቲ ካብኡ ካባና ናብኡ ክምንጩ ዝጸንሐ ገለ ነገር ከመይ ገይሩ ስቶፕ ይገብር ኢና ንሓስብ። ሰባት ከምኡ እዮም ማለት እዩ። እታ ናይ ብሓቂ ፍረ መንፈስ ቅዱስ ለውሃት ኣባና እናፈረየት እንድሕር መጽያ ግን ናይ ሰባት ነገር ብጣዕሚ ኣየገድሰካን እዩ። እስኻ እቲ ናትካ ባህሪ ኢኻ ትገብር። የሱስ ጎይታ እዩ። ኣሜን ዶ? እዚ ክንለምዶ ፕራክቲስ እዩ። በቃ ፕራክቲስ። ደስ ኣይበለካን ግን በቃ እንታይ ትገብሮ ማለት እዩ? በቃ ትገብር ንስኻ ማለት እዩ። 12 እንታይ ኢልና ኣሎ መጽሓፍ ቅዱስና? 12 ሮሜ ኣብቲ ናይ መወዳእታ ነታ ምዕራፍ ክጠቕልላ ከሎ ኣብ ሮሜ እንታይ ኢልና ኣሎ? ጥቕሲ 20፣ ጸላኢኻ እንተ ጠመየ እንታይ ግበሮ? ኣብልዓዮ። እንተ ጸመአኸ ኣስትዮ። እዚ ብምግባርካ ግብሪ ሓዊ ኣብ ርእሱ እንታይ ክትገብር ኢኻ? ክትእክብ ኢኻ። ነቲ እከይ ደኣ ብሰናይ ጌርካ ሰዓሮ እምበር በቲ እከይ እንታይ ትኹን ኢኻ ኢልና ኣሎ? ኣይትሰዓር። ሕጂ ለውሃት እንታይ ትገብር መሲልኩም? ብዘየገድስ ናይቲ ሰብ ነገር ንሳ ግን ስቕ ኢላ እያ ትገብር። ኣምላኽ ለዋህ ደብሎ ነዚ እዩ። ንኩሉ ሰብ በቃ ስቕ ኢሉ ሕያውነቱ እንታይ ይገብር ወይ ለውሃቱ የርኢ ማለት እዩ። እግዚኣብሔር ኩሉ ግዜ ናንሶብ እግዚኣብሔር ይገብር። ከም ኣመንቲ ናይ መንፈስ ቅዱስ፣ መንፈስ ቅዱስ ድማ ኣባና ከም ዝፈሪ ነዛ ፍረ እዚኣ እግዚኣብሔር ይመስገን። ኩሉ ግዜ ለውሃት ክህልወና፣ ብፍላይ ብፍላይ ድማ ምስ ልግሲን ምስ ምሃብን ዝተተሓዘ ነገራት ብጣዕሚ ጀነረስ ክንከውን ኣምላኽ ይደልየና እዩ። ብዘየገድስ ሰብ ክፈልጠልና ባንዴራ ክስታ ክንገብር ኣይድልየናን እዩ። የማነይትኻ ትገብሮ፣ ጸጋመይትኻ እንታይ ትገብሮ እዩ ዝብል ኣይትፍለጦ። ግን ናትካ ግን ባህሪ ክኸውን እግዚኣብሔር ይመስገን። ጀነረስ ክትከውን ንሰባሲ ብዘየገድስ ነገሮም ኣብ ህይወቶም ዲፈረንስ ከተምጽእ ትኽእል ዓይነት ሰብ ትኾንካ ክትገብር እዛ ካይንድነስ እዚኣ ትሕግዘካ። ነንትፈትዎ ጥራይ ጽቡቕ ምግባር እዚ ኩሉ ሰብ ይኽእሎ እዩ ብሩኻት ኣሕዋተይ። ቀሊል ድማ እዩ። ግን ንሓደ ንእሽተይ በቃ ዓጺቕ ዝኾነ ሰብ ግን ከተፍቅሮ ወይ ድማ ዘየቋርጽ ነገር ከተርእዮ ማለት በዛ ፍረ እዚኣ እዩ ዝከኣል። እዚ መንፈስ ቅዱስ ኣባና እንድሕር እዚ ፍረ እዚ ፈርዩ ኢና ንኽእሎ እምበር ብርእስኻ እውን እንታይ ይኸውን እዩ? ኣይከኣልን እዩ። ኣምላኽ ባይ ኔቸር ንሱ ለዋህ ስለ ዝኾነ በቃ እናጸረፍዎ እናሓመይዎ በቃ ተዝኽእሉ ነይሮም ካብታ መንበሩ መልገስዎ ነይሮም እቶም የለኻን ዝብልዎ ስለ ዘይክእሉ ጥራይ እዮም። ከምኡ ምዃኖም እናፈለጠ ግን ጽቡቕ ነገር ግን የጽግቦም። ክብሪ ንኣምላኽ ይኹን። ስለዚ ንሕና ድማ እግዚኣብሔር ይመስገን ከም ሰብ ኣብ ንሓድሕድና ይኹን ንኻልእ ሰብ እውን ይኹን እግዚኣብሔር ይመስገን ጽቡቕ ነገር ንኽትገብር ለውሃትካ ክትገልጽ ኣብ ሰባት ክትፈልጦም ኣይድልየካን እዩ። ሲምፕሊ እቲ ናትካ ነገር ኢኻ እንታይ ትገብር ትገልጽ ማለት እዩ። ኣምላኽ ይባረኽ። ያዕቆብ ምዕራፍ 2 15 ክሳብ 16 ከምኡ ኢልና ኣሎ። ዝጠመየ ሰብ እናረኣኻ፣ ዝዓረቐ ሰብ እናረኣኻስ ኪድ ሙቕ ጽገብ ኢልካስ ኣይተፋንዎ ኢኻ ኢልና ኣሎ። ግብዝና እዩ። ድሕር ከምኡ ኮይኑስ ግብዝና እዩ ይብለና ኣሎ ያዕቆብ። እንታይ ደኣ እንድሕር ደኣ ልክዕ ዘድልዮ ኣሎ ኮይኑ እቲ ሰብ፣ እሞ ኸዓ እታ ጋብ ንስኻ ክትመልኣ ትኽእል ዓይነት ሰብ እንተ ኮንካ፣ ክትመልኣ እዩ ዝጽበየካ ጎይታ። ብዘየገድስ መን እቲ ሰብ ክትፈልጦም ኣይድልየካን እዩ። እንድሕር ደኣ ትኽእል ኮንካ፣ ኢድካ ትኽእሎ ዘበለ ኩሉ ሲ ንሰብ ሰናይስ ኣይትኽልኣዮ። በቃ ክትገብረሉ ጽቡቕ እዩ። ክንልውህ፣ ለዋሃት፣ ርሕሩሓት ክንከውን ኣምላኽሲ ይደልየ። ምስ ርሕራሐ እያ ትኸይድ፣ ምስ ኮምፓሽን ትኸይድ እያ እዛ ለውሃት እዚኣ። ስለዚ እግዚኣብሔር ይመስገን ናይ ልውህነት ኣካይዳ ኣብ ህይወትና ክዓቢ። ኣመንቲ ኮይና ጨካናት ምዃንሲ ምሳና ኣይከየድን እዩ። It doesn't go, it doesn't match ብሩኻት ኣሕዋተይ። ርኢና ከም ዘይረኣና ክንከውንሲ ክገብረልናስ የብሉን። ኣብቲ ልብና እንድሕር ከምኡ ኣሎሲ ንእሽተይ ደው ክንብልሲ ክንሓስብሲ ይግባኣና እዩ። No, stop. I can do this. ንምንታይ ደገብሮ ዘለኹስ ክንብልሲ ይግባኣና እዩ። ልውህናናሲ በቃ ይፈለጥ። ሰባት ይጥዓምዎ፣ ይርኣይዎ። ብጎይታ ተሓጎሱ፣ ደጊመ ተሓጎሱ እብለኩም ኣለኹ፣ ምሽ ኢሉ። እቲ ለውሃትኩም ኣብ ኩሉ ሰብ እንታይ ይኹን? ይፈለጥ ኢሉ። ኩሉ ሰብሲ ናትና ካይንድነስ ይጥዓም፣ ይርኣዮ። እግዚኣብሔር ቀረባ እዩ። ካይንድነስና ሰባት ይርኣይዎ። ካይንድ ምዃንና፣ ርሕሩሓት ምዃንና፣ ጥዑማት ምዃንናስ let people see and taste። እግዚኣብሔር ይባረኽ። ክብሪ ንጎይታ ይኹን። ኣሜን ዶ? ስለዚ እግዚኣብሔር ይባረኽ። እዛ ፍረ እዚኣ ብጣዕሚ ኣገዳሲት እያ። ንሎማዓንቲ ብኸምዚ ሕልፍ ክብላ እያ ናብታ ሕያውነት ክኸይደ። ሕያውነት ኣብ መጽሓፍ ቅዱስና ሕያውነት ተባሂላ ዘላ ኣብቲ ናይ እንግሊዝኛ እንድሕር ሪኢኹማ ሞስትሊ ጉድነስ እያ ተባሂላ ዘላ። ሓጻር ሕቶ ክሓትት፣ ናይ ሕያውነት ኣንጻር እንታይ እዩ? ዝኾነ ሰብ ይመልሰለይ፣ ዕድል ክህበ። ናይ ሕያውነት ኣንጻርስ እንታይ እዩ? ጨካን። ጨካን። ሕያዋይ ጨካን። እወ፣ ትመስል እያ። ያ፣ ትቐርባ እያ። ካልእ ፍልይ ዝበለ ሰብ ተላት፣ ምናልባት። ርጉም፣ ኦኬ። ናይ ሕያውነት፣ ደሓን ቀሪብኩም ኢኹም። ናይ ሕያውነት ኣንጻር ክፉእ እዩ። እታ ጉድነስ እንድሕር ኣላ ኣክንዳ ኢቭል እያ። ክፉእ ነገር እዩ። እታ ሕያውነት ምስ ሰናይነት፣ ጥዑም ምዃን፣ ምስ ቅንዕና፣ ምስ ጽድቂ ዘለዎ ኣካይዳ፣ ምስ ትኽክል፣ ምስ ሓቅነት፣ ምስ ቅንዕና፣ ከምዚ ዓይነት እያ ትኸይድ እታ ሕያውነት። ጽቡቕ ምዃን፣ ትኽክለኛ ምዃን፣ ቅኑዕ ምዃን፣ ሰናይ ጥዑም ምዃን እያ ናብቲ ናይ ትግርኛና ክትመጽእ ከላ። እግዚኣብሔር ሰናይ እዩ፣ ወይ ድማ ኣነ ሕያዋይ ጓሳ እየ፣ ሕያዋይ፣ ሕያውነት እያ ተገልጸ። ኣነ ሕያዋይ ጓሳ እየ ኢሉ ጎይታ የሱስ። እንታይ ማለት እዩ ሕያዋይ ጓሳ እየ ክብል ከሎ? ኣነ እቲ ሓቀኛ፣ እቲ ትኽክለኛ። ምኽንያቱ ኣንጻር ናታ እቲ በዓል ዓስቢ፣ እቲ ትኽክለኛ ጓሳ ዘይኮነ ግን ካልእ ምስ ዝመጽእ እንታይ ትገብር ኢልና ኣሎ? ይጋልብ፣ ይሃድም ኢልና ኣሎ። ትኽክለኛ፣ ሓቀኛ፣ እቲ ሓቂ ዝኾነ ወይ ድማ እቲ ሰናይ ዝኾነ ጓሳ ግን ጎይታ የሱስ እዩ። ስለዚ እዛ ሕያውነት ጉድነስ እያ፣ ጽቡቕነት እያ፣ ሰናይነት እያ። ምስ ቅንዕናን ምስ ሓቅን ትኸይድ ነገር እያ። እግዚኣብሔር ይመስገን። ኣሜን ዶ? ኣብቲ ዓንተወይ ዝነገርኩኹም ናይ ማቴዎስ ጥቕሲ ንሕያወትን ንኽፉኣትን ፀሓይ የብርቕ እያ ትብል። ንመን ንመንን? ንሕያወትን ክፉኣትን። ስለዚ ሕያወት ኣለዉ እዚ፣ ክፉኣት ድማ ኣለዉ እዚ። ሕያውነት ሰናይነት እዩ። ሕያውነት በቃ፣ መቸም ኣብ ትግርኛ ክትመጽእ ከላ እዚኣ ብዙሕ ስለ ዘለዋ ዓይነተን ከም ዘቕብለኩም እውን ንእሽተይ ይሽገር ኣለኹ። ግን ሕያውነት ክንብል ከለና እታ ኩሉ ሰናይነት፣ እታ ጥዑምነት፣ እታ ጽቡቕነት፣ እታ ትኽክል፣ እታ ሓቂ፣ እሳ እያ እታ ሕያውነት። የሱስ ጎይታ እዩ። ኣሜን ዶ? እግዚኣብሔር እንታይ እዩ? ሕያዋይ ኣምላኽ እዩ። እግዚኣብሔር ይመስገን። መጽሓፍ ቅዱስ ብዛዕባ ሕያውነት ኣምላኽ፣ ኣምላኽ በቃ ሕያዋይ ወይ ከዓ እቲ ዝበለጸ፣ ዝጠዓመ፣ ዝጸበቐ ምዃኑ ጽቡቕ ገይሩ እንታይ ገይሩና ኣሎ? ነጊሩና ኣሎ። እግዚኣብሔር ይመስገን። ከምቲ ዝበልኩኹም ሕያዋይ ጓሳ ኣነ እየ ኢሉ ጎይታ የሱስ ክርስቶስ። እቲ ሕያዋይ ኣነ እየ። ሕያውነት ኣብኡ ኣላ፣ እግዚኣብሔር ይመስገን። ንሕና ድማ ልክዕ ከምኡ ድማ እታ ብመንፈስ ቅዱስ ትፍረ ሕያውነት ኣባና ክትበዝሕ፣ ኣባና ፈርዛዕዛዕ ክትብል፣ እግዚኣብሔር ይመስገን፣ ንጎላዕላዕ ክትብል ጎይታ ይደልያ ማለት እዩ። መጽሓፍ ቅዱስ ሕያውነት ካባኻ ኣይትፈለ ኢልና ኣሎ። ሕያውነት ምሳና ኩሉ ግዜ ክትከውን ጎይታ ይደልየና እዩ። ሕያዎት ተደኣ ኮይንና፣ እግዚኣብሔር ይመስገን፣ በቃ ሕያውነት ምስ ስራሕን ምስ ተግባርን ከኣ ስለ ዝኸይድ ኩሉ ነገርና ትኽክል ጽቡቕ እናኾነ እዩ ዝኸይድ። ክልተ ነገር ብዛዕባ ሕያውነት ከርእየኩም። ሕያውነት ምስ ቃላት ኣፍና ይኸይድ እዩ። ማቴዎስ 12:35 እቲ ሕያዋይ ሰብ ኢልና ኣሎ። ካብቲ ጽቡቕ መዝገቡ እንታይ ይገብር እዩ? ጽቡቕ ዝኾነ ቃል የውፅእ ኢልና ኣሎ። እቲ ሕያዋይ ሰብ ግን፣ ስለዚ ሕያዋይ ክንከውን እንተ ደኣ፣ እቲ ፍረ ናይ ሕያውነት እንድሕር ደኣ ኣብ ህይወትና እናበዝሐ ከይዱ፣ ኣላይን እዩ ዝገብር ኣፍና ካብ ምስኡ። ልብና ኣላይን ምስ ኣፍና ኣላይን ይኸውን። እግዚኣብሔር ይባረኽ። እቲ ሕያዋይ ሰብ ጥራይ እዩ ካብቲ ጽቡቕ መዝገቡ ትኽክል ዝኾነ ነገር እናውፀአ ዝኸይድ። እግዚኣብሔር ይመስገን። እቲ ካልኣይ እውን ምስ ኣገልግሎትና እዩ ዝኸይድ። 25 ማቴዎስ ድሕር ደኣ ርኢኹሞ፣ ምስ ኣገልገለ በታ ጎይትኡ ዝሃቦ ፈርዩ ምስ ተመልሰ እንታይ ኢልዎ? ኣንታ ሕያዋይ እሙን ባርያ ኢልዎ። ምስ ዕይኡ ድማ ትኸይድ እያ። ጎይታ ኣብ መወዳእታ እቲ ዝግብኣና ጌርና ኣብ ቅድሚ ደው ምስ በልና ክልተ ቃላት እዩ ክነግረና። ሕያዋይ ክብለና እዩ፣ እሙናት ከኣ ክብለና እዩ። ነዚአን ሰብ ክነብር ኣለዎ። ኣብ መወዳእታ እዘን ክልተ ቃላት እዚአን ካብ ኢድ ጎይታናን መድሓኒናን የሱስ ክርስቶስ ክንሰምዐን ኣብዛ ምድሪ እዚኣ ክንጓየ ኣለና። ሕያዋይ እሙን ባርያ ነቲ ከይዱ መኽሊት ናይ ጎይትኡ ቀቢሩ ዳሕራይ ኣብ ምጽብጻብ ግዜ ፍሒሩ ምጽኡ፣ ዘይዘራእካዮ እትዓጽድ ዘይበተንካዮ ትእክብ ጽኑዕ ሰብኣይ ምዃንካ ፈሊጠ ከይደ ሓባእኽዋ እሞ እነሀትልካ ምስ በሎ እንታይ ኢልዎ? ኣንታ ክፉእ ኢልዎ። ሽዑ ነቲ ሕያዋይ ኢልዎ፣ ነዚ ኸ እንታይ ኢልዎ? ኣታ ክፉእ ሃካይ ካ ኢልዎ። ነቲ ሕያዋይ እሙን፣ ነዚ ኸኣ ክፉእ ሃካይ ድማ ኢልዎ። ስለዚ ኣብ መወዳእታ ግን ብነገልግሎ ኣገልግሎት ብንገብሮ ኩሉ ነገራት እዘን ድምፂ እዚአን ኣብ መወዳእታ ናትና ክኾና ካብ ኣፍ ጎይታ ክንሰምዐን፣ ኣታ እሙን ሕያዋይ ባርያ። ስለዚ ሕያዎት እንዳኾና ክንከይድ እግዚኣብሔር ኣብ ኣገልግሎትና ሕያዎት ምስ ኣገልገልቲ ብፍላይ እዛ ሕያውነት ብጣዕሚ እያ ትኸይድ። ኣነ ከም ዘጽናዕኹ ሕጂ ኩሉ ዲቴይል ኣይኣቱን እየ፣ ግን ብጣዕሚ ብጣዕሚ ኣብ ህይወት ነፍሲ ወከፍና ኣብቲ ላይፍና ብፍላይ ድማ ኣብ ጸፍሒ ናይ ኣገልግሎት ክንኣቱ ከለና ብጣዕሚ ሕያውነት ዓብዪ ከምዚ እግዚኣብሔር ካብ ሰብ ይጽበያ ርእዮ ኣለኹ። ስለዚ በቃ ሕያዋይ ኣገልጋሊ የሱስ ክርስቶስ ክትከውን ኢኻ ኢልዎ። እዚ ንዚ እንተ ደኣ ጌርካ you will be ሕያዋይ ኣገልጋሊ ጎይታ የሱስ ክርስቶስ ክትከውን ኢኻ ኢልዎ ንጢሞቴዎስ ጳውሎስ። ባርያ እግዚኣብሔር ግና ኢልዎ ዕጉስ ክኸውን ይግባእ መጀመርታ ኢልዎ። ካልኣይ ግዜ ክምዕዶ ከሎ ካልኣይ ግዜ መሃሪ ክኸውን ይግባእ ኢልዎ። ሳልሳይ ግዜ ለዋህ እምበር ክበኣስ ኣይግብኦን። ስለዚ ካይንድነስ ኣብቲ ባርያ ብጣዕሚ እያ ከም ዓባይ ነገር ዘለዋ። እግዚኣብሔር ይመስገን፣ የሱስ ጎይታ እዩ። ኣሜን ዶ ክሰምዕ? ሕያውነት ኣብ ህይወትና ትፍረ። እግዚኣብሔር ይባረኽ። ስለዚ እዛ ለውሃትን ሕያውነት ባውንድሪ ኣለወን፣ ነናተን ፍረኤን ዘለወን ኣብ መጽሓፍ ቅዱስና ግን በቃ ተሓዋወሳና ስለ ዝኾና ሆፕፉሊ ንእሽተይ ብርሃን ገዲፈ ክኸውን ተስፋ ይገብር። ናብታ ሳልሰይቲ ሎማዓንቲ ክዛረበላ ሞር ዝደሊ ብዛዕባ እታ እሙን ምዃን ትብል ናብኣ ከብለኩም። እግዚኣብሔር ይባረኽ። እምነት ኢላ ተጻሒፋ ኣላ ኣብ ገለገለ፣ ግን እቲ ትኽክል ግና እሙን ምዃን እዩ። እስኪ እሙን ምዃን በሉ። ዓንተ ወይ ከም ዝበልኩኹም ናይ መወዳእታ ድምፂ ካብ መድሓኒና ክንሰምዖ ዘለና ኣንታ ሕያዋይን እንታይ እንታ ካልኣይቲ ከዓኒ እሙን ዝብል እዩ። እሙንነት ኣብ ህይወትና እንዳፍረና ክንከይድ ኣምላኽ ይደልየና እዩ። ኣምላኽ ባዕሉ ብባህሪኡ እሙን ኣምላኽ እዩ። ኣምላኽ እሙን እዩ። ንዝበሎ እሙን፣ ካራክተሩ እሙን፣ ኣብ ተስፋታቱ እሙን፣ ኣብ ኩሉ ነገሩ እሙን እዩ እግዚኣብሔር። ብኣርባዕተ ነገር እዛ እሙንነት እዚኣ ክንሪኣ ይደሊ። እዛ እሙንነት እዚኣ ኣብ ህይወትና ክንፈርያ፣ ኣብ ኣርባዕተ ማእዝን ናይ ህይወትና ድማ እሙናት ኮይንና ክንርከብ። ኣብ ኩሉ ክንእመን ኢና፣ ግን ንሎማዓንቲ ግን ምሳኻትኩም ኣርባዕተ ነገር ክርኢ ባህ ይብለኒ። እታ ቀዳመይቲ እሙንነት ክንሪኣ ዘሊ ምስ ኣገልግሎትናን ምስ ዕዮ ኣምላኽን ኣጸቢቕና እሙናት ክንከውን ኣምላኽ ይደልየና። ኣሜን ዶ? እሙን ሰብ ብጣዕሚ ኣገዳሲ እዩ። እሙን ሰብ ኣዝዩ ሃብቲ እዩ፣ ሃብቲ፣ ሃብቲ። መጽሓፍ ምሳሌ ክዛረብ ከሎ እንታይ ኢሎ? ርሕራሔኦም ዘውርዩ ብዙሓት እዮም ኢልና ኣሎ። ኣነ እኮ እዚ ገይረ፣ ኣነ ከምዚ፣ ንሕና እኮ ገለ ዝብል ርሕራሔኡ ዘውርሲ ብዙሕ ሰብ ኣሎ። ንእሙን ሰብ ግን መን ይረኽቦ ኢሉ። ምኽንያቱ ስቕ ኢሉ ዝርከብ ተረካቢ ኣይኮነን፣ ጎልድ እዩ። ከምዚ ንወርቂ ፍሒርካ ትረኽቦ፣ ከምኡ እዩ ዝርከብ እሙን ሰብ። ስቕ ኢሉ ብቐሊሉ ዝርከብ ሰብ ኣይኮነን። እሙንነት ዘለዎ ሰብ ብጣዕሚ ሃብቲ እዩ። ኣሜን ክሰምዕ። ስለዚ ርሕራሔኦም ዘውርዩ ብዙሓት እዮም፣ ንእሙን ሰብ ግን መን ይረኽቦ? ኣምላኽ ኣብ ኩሉ ነገርና፣ ኣብ ዘቐመጠና ዘበለ እሙናት ክንከውን ይጽበየና እዩ። ንሱ እሙን እዩ። ነቶም ዝጽውዖም ድማ እሙናት ኮይኖም ክርከቡ ብጣዕሚ ብጣዕሚ ይጽበዮም እዩ። ዳትስ ዋይ ድማ ኣብ መወዳእታ እቲ መዐቀኒ ናይ ኩሉ ግብርታቶም ኣታ ሕያዋይን እሙንን ባርያ ኢሉ ዝጽውዖም ይጽበዮም ስለ ዝኾነ እግዚኣብሔር ይባረኽ። ስለዚ እሙናት እንዳኾና ክንከይድ ኣምላኽ ይደልና። ኣምላኽ እንታይ ይገብር እዩ? ሰባት ኣብ ቤቱ ከገልግሎ ከለዉ እሙንነቶም ይርእዮ እዩ። ብመጀመርቱ እውን ቅድሚ ናብቲ ዕዮ ምምፅኦም እሙናት ክኾኑ ይደልዮም፣ ይሪኦም ድማ እዩ። ማለት ይምርምሮም እዩ። ክንሪኦ ኢና ቀስ ኢልና። ቀዳምነት ብዛዕባ ሙሴ ባህ ዝብለኒ፣ ሙሴ ባርያይ ኣብ ብዘላ ቤተይ ኢሉ እግዚኣብሔር ካብ ዝመስከረሉ ነገር ተደኣ ኣሎ እንታይ ኢልዎ ኣሎ? እሙን ኢልዎ እግዚኣብሔር። ክልተ ነገር ይመስኪርሉ እግዚኣብሔር ንሙሴ። እታ ቀዳመይቲ እሙን ኢልዎ፣ እታ ካልኣይቲ ድማ ትሑት ኢኻ ኢልዎ ኣሎ። The meekest person in the surface of the earth። ኣብ ብዘላ ምድሪ ካብ ዘለዉ ሰባት ትሑት ኢልዎ ኣሎ። ኣብ ብዘላ ቤተይ ድማ እሙን ኢልዎ። ብናይ ቤቱ ብዝመፀ ሙሴ ብእሙንነት እንድሕር ተዓቂኑ፣ እታ ቴርሞሜተር ናይ እሙንነት ኣብ ቦታ እያ ትሃርም። ክብሪ ንኣምላኽ ይኹን። እሙን እዩ፣ ብኩሉ ነገሩ እሙን እዩ ሙሴ። እግዚኣብሔር ይባረኽ። ክንደይ ይጥዕም እዩ እሙን ኮይንካ ክትርከብ። ብሓቂ እየ ዝነግረኩም፣ እሙን ኮይንካ ክትርከብሲ ብጣዕሚ ጥዑም፣ ጥዑም ናይ መጠረሽታ ኣዝዩ ባህ ዘብል። ከም ገለ ሰብ ጠርጢሩኩም ጸኒሑ ብገለ ጉዳይሲ፣ እታ ጉዳይ በቃ ተፈርፊራ ተራእያ ኩሉ ነገራ ሓቃ ወጥያስ ንጹህን እሙንን ኮይንካ ክትርከብ ከለኻ ደስ ዶ ይብልን? ናይ መጠረሽታ ደስ ዘብል ነገር እዩ። እሙን ኮይንካ ክትርከብ በቲ ሰብ ዝመዝነካ ድዩ ዋትኤቨር፣ ትኽክለኛ እሙን ኮይንካ ክትርከብ ማለት ዓቢ ነገር እዩ። ሙሴ ኣብ ብዘላ ቤተይ እሙን ሰብ ኢልዎ እግዚኣብሔር፣ እሙን ባርያ ኢልዎ። ኣምላኽ እሙናት ክንከውን ይደልየና ኢሉ። ብመጀመርትኡ እውን ኣብ ዝኾነ ዕዮ ከይመፀና ኮና እሙናት ክንኮነሉ ሲ እንታይ ገብረና እግዚኣብሔር? ይጠልበና እዩ። ዳዊት ብኣምላኽ እንታይ ዝኾነ ሰብ እዩ? ዝተረኣየ ዝተፈተሸ ሰብ እዩ። እሙን ንምዃን ማለት እዩ። ኣምላኽ እሙንነትካ ይምርምሮ እዩ። ስቕ ኢሉ ኣይገድፍን እዩ። ኣምላኽ ተጻባጻባይ እዩ። ኣምላኽ በቃ ይምርምረካ እዩ። ብቐዳማይ እንታይ ኢለኩም ነይረ መሲልኩም? እግዚኣብሔር ተስፋ ኣብ ዝሂበካ ኣብቲ እያ ትፍጸም። እዚ ኩሉ መንገዲ እሙንነትካ ዝረኣየሉ ቦታ እዩ። በቃ እግዚኣብሔር በቃ ይርእየካ፣ ሰርች ይገብረካ፣ ብኩሉ ነገር እናሓለፈ ይርእየካ። ቅድሚ ንጉስ ምዃኑ ንጉስ ዳዊት ካብ 10 ዘይበዝሓ ኣባጊዕ ኣብዑ ኣብ በረኻ እዩ ዝውዕል ዝነበረ። እዚ ሰብ እዚ he was really faithful ነዘን ኣባጊዕ እዚአን። ኣምላኽ ከኣ ኣብኣ ይርእይዎ። ኣብኣ ምስ ረኣዮ ናብ ንግስነት ጸዊዕዎ። ድቢ እንተመጸ ሃዲሙ ይከይድን ኣብ ቅድሚት እዩ ደው ዝብል። ኣንበሳ ተመጺኡ ብጭሕም ሒዙ ኣብ ኣይዲ ምስቲ ኣንበሳ ዝረጋረግ። He was faithful። ኣንበሳ ከም ዝቐተለ እኮ ኣቦኡ ይፈልጥን እዩ። ኣሕዋቱ ኣይፈልጡን እዮም። እሱ ግን ኣንበሳ ይቐትል ነይሩ። He was faithful person። እሙን ሰብ እዩ ነይሩ። ሎሚ እኮ እዘን ኣባጊዕኻ ከምዚ ገይረ ድሒነየን ገለ ኸኣ ኣይዛረብን፣ ግን ተን ድገብረን ይገብረን። ኣብኣ ብእሙንነት ነባጊዕ ኣቦኡ ደው ኢሉ ግን እንታይ ይገብር ነይሩ? ይሕልወን ነይሩ። ሳኦል ከም ልቢ ኣምላኽ ምዃን ምስ ኣበየ ኣምላኽ ንሳሙኤል እንታይ ኢልዎ? ኣነስ ኣምላኽሲ ክንደይ ክቕልጥፍ እዩ ከማን ኢላ ብኣሲ ደልየስ ረኺበ ኣለኹ ኢሉ እግዚኣብሔር ንሳሙኤል ከማን ኢልዎ። ደልየስ ረኺበ ኣለኹ። ኣምላኽ ደልዩ ኣብ መሬት ደልዩ ደልዩሲ ኣዒንቱስ ኣብ ዳዊት እየን ዓሪፈን። ንምንታይ መሲልኩም? ኣምላኽ እሙንነቱ እዩ ርእዩ። እዚ ነዘን 10 ኣባጊዕ ከምዚ ገይሩ እንድሕር ጓስዩ ንህዝበይ ኣየጠራጥረንን እዩ ክጓስየለይ እዩ ኢሉ እግዚኣብሔር ኣሚንዎ እዩ። ደልየ ረኺበ ኣለኹ ኢልዎ። ስለዚ ካብ ደድሕሪ ኣባጊዕ ካብ ደድሕሪ ሓራሳት ኣምፂኡ እግዚኣብሔር ንዓ ንህዝበይ እንታይ ግበረለይ ኢልዎ? ጓስየለይ ኢልዎ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ኣምላኽ ይርእየካ እዩ፣ ይምርምረካ እዩ። እዚ ናይ ኩሉ ዓይነት ምምልላስ ህይወትኩም ኣምላኽ ይርእዮ እዩ። ኣሜን ዶ ክሰምዕ? ይርእዮ፣ ይፍትሾ እዩ እግዚኣብሔር። እምንነትኩም ይርእዮ እዩ እግዚኣብሔር። እዛ እምንነት እዚኣ ግን ክንፈሪ ይደልና። ጳውሎስ ኣብ ቀዳማይ ተሰሎንቄ ምዕራፍ 2 ካብ 2 ክሳብ 3 ከምዚ ኢልና ኣሎ፣ ንወንጌል እሙናት ክንከውን ብኣምላኽ ተመርመርና ኢና ኢሉ። ንወንጌል እሙናት ክንከውን፣ እስኪ በልዎ፣ ብኣምላኽ ተመርመርና ኢና። ኣምላኽ ሲ መርሚርዎም እዩ። ከምዚ ስቕ ኢሉ ሲ ያላ፣ ያላ፣ ዳሞ፣ ዳሞ፣ እስኻ ኣይበሎምን። መርሚሩ፣ ፈቲሹ፣ ርእዩ፣ ኳሊፋይድ። ጳውሎስ ኣብ መንገዲ ደማስቆ እዩ ጻውዒት ናይ ሃዋርነቱ ዝጀመረ። ኣገልግሎቱ ግና ኣብ ዳሕራ እዩ። እዚ ኩሉ ግዜ እንታይ እዩ? በቃ ትምርመር፣ ትሓልፍ ማለት እዩ። ብብዙሕ ነገራት ትገብር፣ ይምርምረካ እግዚኣብሔር፣ ይርእየካ እግዚኣብሔር። ኣምላኽ ይፍትሽ እዩ፣ ይምርምር እዩ። ኤሊ ከምቲ ዝግብኦ ምዃን ኣብዩ፣ ካልኣይ ሳሙኤል ምዕራፍ 3:35፣ ከምቲ ዝግብኦ ምዃን ኣብዩ እግዚኣብሔር ክዛረብ ከሎ ብዛዕባ ሳሙኤል እንታይ ኢሉ? ኣነ ኢሉ ከም ልበይን ከም ነፍሰይን ዝኾነኒ እሙን ትብል ኣላታ። እሙን ካህነይ ከተስኤ፣ ጽንዕቲ ቤት ክሰርሓለ፣ ኣብ ቅድሚ መሲሐይ ድማ ክመላለስ ኢሉ እግዚኣብሔር። ጽንዕቲ ቤት ክሰርሓለ፣ እሙን ግን ከተስኤ ኢሉ እግዚኣብሔር። ስለዚ ኣምላኽ ከተስእ ከሎ፣ ኣምላኽ ክሕልፈካ ከሎ እሙን እዩ ደተስእ እግዚኣብሔር። ዘይእሙን ሰብ ኣይህብን እዩ እግዚኣብሔር። ኣሜን ዶ ክሰምዕ? ስለዚ እግዚኣብሔር ይመስገን፣ እሙንነትና ከም ኣገልገልቲ ኣብ ቅድሚ እግዚኣብሔር፣ ከም ምእመናን ኣብ ቅድሚ እግዚኣብሔር ከነርኢ ይግባኣና እዩ። እታ ብጎይታ ተቐበልናያ ህይወት ብኸመይ ብእሙንነት ንሕዛ ኣምላኽ ይርእየና እዩ። እታ ብጎይታ ተቐበልናያ ኣገልግሎት ከመይ ብእሙንነት ንሕዛ ጎይታ ይርእየና እዩ። ጎይታ ይርኢ እዩ ኣሕዋቴ። ስለዚ ኩሉ ግዜ ከነገልግል ከለና እግዚኣብሔር እሙንነትና ከም ዝመዝን እናረኣየና እንድሕር ዳ ንኸይድ ኮይና፣ ኣብ ቅድሚኡ እንዳተመላለስና እንድሕር ንኸይድ ኮይና፣ እሙንነትና ብኡ መጠን እንዳዓበናን እንዳፈረናን ክንከይድ ኢና። እግዚኣብሔር ይመስገን። ከም ኣገልገልትን ልኡኻት ኢና እሞ፣ ልኡኽ ድማ ናቱ ነገር ኣይገብር እዩ። ከነገልግል ከለና፣ ክንመላለስ ከለና፣ ንሕና ልኡኻት ኢና። መስከርቲ ወይ ልኡኻት ኢና። ሕጂ ፓስተር ዮናስ እንድሕር ልኢኸካ ናብ ሓደ ቦታ ማለት እዩ፣ እታ ልኡኸ ኢኻ ተብጽሓለይ ምሽ? በቃ ስለ ዝለኣኽክዎ እታ ልኡኸ እዩ ዘብጽሓለይ። ደሓር ከምዚ ኸኣ ኮይና ኣላ ብለኒ። ወይ እንድሕር ልኢኽኒ ንሱ ድማ ንኻ እታ ልኡኸ ይገብረሉ፣ ደሓር ከምዚ ኮይኑ ኣሎ ኢለ ኸኣ ሪፖርት ህቦ። ልኡኽ ናይ ርእሱ ነገር የብሉን። ብዛዕባ ርእሱ ምንም ነገር ኣይገብርን እዩ። እሙን እዩ። ኣይሕውስ፣ ኣይውስኽ። ሲምፕሊ እታ ዝተባህለቶ እንታይ ትገብር? ንዓዩ ዘቐምጣ። እግዚኣብሔር ይባረኽ። እስኪ ልኡኻት ኢና በሉ። ንሕና ኣነ ንስኻትኩም ልኡኻት ኢና። ምንም ነገር የብልናን ካልእ። ልኢኹና በቃ። እሙን ልኡኽሲ ኢሉ ንነፍሲ ለኣኺኡ እንታይ ገብራ ኢሉ? የቕስና ኢሉና። ንሱ ከምቲ ብግዜ ዓፂድ ዝወርድ ውርጪ እዩ እናበለ ይኸይድ። ብግዜ ዓፂድ ውርጪ ኢለ ንእሽተይ ከፅንዓ ጀሚረ፣ ግን እንታይ እያ ትብል? ከም ኣብ ግዜ ኣዝዩ ፀሓይን ሃሩርን ዘሎ ከም ዝሑል ኣይስ ዘለዎ ማይ ከም ምስታይ እያ እታ ሓሳብ ዘለዋ ማለት እዩ። ንልቢ እንታይ ይገብር? ሪፍሬሽ ይገብሮ ነቲ ለኣኺኡ ሲ፣ ከምዚ ማይ ሪፍሬሽ ዝገብሮ ነቲ ሰብ፣ ልክዕ ነቲ ዝለኣኾ ከምኡ እዩ ዘቕስኖ፣ ከምኡ እዩ ዝገብሮ እዩ ዝብል ኣሎ። እግዚኣብሔር ይመስገን። እሙን ዝኾነ ልኡኽ ንነፍሲ ለኣኺኡ እንታይ ይገብራ? ብጣዕሚ የቕስና። እግዚኣብሔር ይመስገን። እግዚኣብሔር ይባረኽ። ኣሜን ዶ? ኣሕዋቴ፣ ኣብ ምእታውና ኣብ ምውፃእና፣ ብፍላይ ኣገልግሎት ዝጀመርና ሰባት ከኣ እንተ ኮይና፣ እሙንነት ንኹላትና እዩ። ጥራይ ነገልገልቲ ኣይኮነን። እዚ ትምህርቲ ናይ ኣገልግሎት ትምህርቲ ኣይኮነን። ግን ኣመንቲ ኮንና ከኣ እንዳገልገልና ንነብር ሰባት ስለ ዝኾንና፣ ከምኡ ገይረ ከቕርቦ እግዚኣብሔር ይባረኽ። ስለዚ ከነገልግል ከለና፣ ክንኣቱ ክንወፅእ ከለና እግዚኣብሔር ይባረኽ። ኩሉ ግዜ እሙናት ኮይንና ክንርከብ እዚኣ ሓደራ ክብል ይደሊ ማለት እዩ። ከተገልግል ከለኻ ኣርኣያ ብምዃን ደኣ እምበር ጎይታ ብምዃን ኣይኮንካን ተገልግል። ምኽንያቱ እቲ ኣብ መኣዲ ዝቕመጥ ንሱ ይዓቢ ካብቲ ዘገልግል። ሓቀይ ደ? ጎይታ የሱስ ክርስቶስ ከምኡ ኢልና ኣሎ። መኖም ይዓቢ ኢሉ? እቲ መኣዲ ዝቕመጥ ድዩ ወይስ እቲ ዘገልግል ኢልና? መኖም እዩ ዘገልግል? መኖም እዩ ዝዓቢ? መኖም ዝዓቢ? እቲ መኣዲ ዘሎ እዩ፣ እቲ መኣዲ ዝቕመጥ ይዓቢ። ስለዚ እንድሕር ደኣ ሰርቪስ ዝህበኩም ኣሎ ኣብ ሓደ ሬስቶራንት ሲ፣ ከምቲ ዝግባእ ገይሩ እዩ እንታይ ዝገብረኩም? ሰርቭ ዝገብረኩም ማለት እዩ። ስለዚ ኣነ ንዓኹም ሕጂ ሰርቭ እየ ዝገብር ዘለኹ። እስኹም ካባይ ትዓብዩ ኣብዛ ግዜ እዚኣ። ምኽንያቱ I'm just serving you። የገልግለኩም ስለ ኣገልጋሊ ኢልና ክንሓስብ ከለና እሙናት ኮይና ኣገልግሎትና ከነብፅሕ ናይ ሓቂ ሰርቪስ ክንህብ እዩ ኣምላኽ ዝደልየና። ክንጉይተት ወይ ካልእ ሾው ክንገብር ኣይኮነን። ኖ፣ ኖ። ኣብ ልቢ ኣምላኽ እቲ ሓሳብ ኣምላኽ ከምኡ የለን። ክንቃንዮ ይግባኣና እዩ ኣእምሮና። የሱስ ጎይታ እዩ። ኣሜን ዶ? ስለዚ እቲ ኣብ መኣዲ ዝቕመጥ ንሱ እንታይ ይገብር ኢሉ? ንሱ ይዓቢ። ኣነ ኣብ ማእኸልኩም ከም ኣገልጋሊ ኢሉ የሱስ። ስለዚ ብእሙንነት ተዓጢቑ እንታይ ገይርዎም እዩ? ኣገልጊሉ። ስለዚ እግዚኣብሔር ይመስገን እሙንነትና እናርኣና ከነገልግል፣ ብእሙንነት ከነገልግል። ኣብ መወዳእታ ከነገልግል ከለና ድማ እቲ ክብሪ፣ እቲ ናእዳ፣ እቲ ጣቕዒት መን እዩ ክወስዶ ዘለዎ? እሱ ባዕሉ። ከይንሰርቕ እሙናት ክንከውን ከኣ ይግብኣና። ካብዚ ጽቡቕ ክትሰብኽ ትኽእል፣ ጽቡቕ ክትዝምር ትኽእል፣ ብዙሓት ነፍሳት ብኢድካ ክፍወሱ ይኽእሉ፣ ብዙሓት ነፍሳት እውን ክድሕና ይኽእላ፣ ብዙሕ ነገራት ክኸውን ይኽእል እዩ። But the glory is for him። ንዑ እዩ እቲ ክብሪ፣ እቲ ናእዳ ንዑ እዩ፣ እቲ ኣምልኾ። ንሕና ተለኣኽቲ ኢና። ካብ ተለኣኺ ንላዕሊ ወላ ሓንቲ ነገር የብልናን። እዚ ኩሉ ዝነግረኩም ዘለኹም ፋይናሊ ኣብ ቅድሚኡ ደው ምባልና እሙን ወደይ ክብለካ ሰሌ ሓወይ። ዝወደይ ሕያዋይ ኢኻ፣ ዝወደይ እንታይ ኢኻ ድማ እሙን ኢኻ ክብለካ። ኣምላኽ እዚ እዩ ክብለና። እዚኣ እንድሕር እናገበርና ኸይና ጽባሕ ንግሆ እኮ ክንደይ ዓቢ ዓቢ ነገር ዝገብሩ ግን ክብሪ ጋሕጢጦም ንርእሶም ዝወስድዋ ዘሎ ብሰዓት እዚ፣ ዋ፣ ካልእ ድምፂ ኢና ክንሰምዕ። ምኽንያቱ ኣብ ቅድሚ ኩሉ እዩ ክዝረብ። ብዛዕባይሲ ኩልኹም ክትሰምዑ ኢኹም ጽባሕ ንግሆ። ኣምላኽ ይሰውረኒ ዘይኮነ ከይትሰምዑለይ። ካብ ሕጂ ክጥንቀቕ እዩ ዘለኒ እምበር ኣነ ክሰምዓልኩም እየ፣ ክትሰምዑለይ ድማ ኢኹም ንስኻትኩም። ክንሰማማዕ ኢና። ወይለይ ክበሃል ሽዑ ማለት እዩ ገሊኡ። ኣምላኽ ይርዳእ። ኣሜን ዶ? ሕያዋይ እሙን ባርያ። ስለዚ እቲ ክብሪ ናይ ኣምላኽ እዩ። ንስኻትኩም ዝግባኣኩም ኩሉ ምስ ገበርኩም ንሕና ዘይንጠቅም ባሮት ኢና፣ እቲ ክንገብሮ ዝግባኣና ኢና ዝገበርና በሉ ኢሉ በቃ ኣብያ ትውዳእ። ስለዚ እግዚኣብሔር ይመስገን፣ ኣብ ህይወት፣ ኣብ ናብራ፣ ኣብ ኣገልግሎትና ኩሉ ግዜ እቲ ክብሪ ንኣምላኽ፣ እቲ ናእዳ ንኣምላኽ። ሰባት ክንእዱና ይኽእሉ እዮም፣ ይናእዱና፣ ጸገም የለን። ንሕና ግን ኣብቲ ልብና ግን ንሕሉ። እቲ ክብሪ ንመን ንቦ? ንዓኻ እስኻ ውሰዶ። ንቕድሶ ንጎይታ፣ ንቕድሶ። እቲ ክብሪ ንዓኻ እዩ፣ እቲ ናእዳ ንዓኻ እዩ ጎይታ። እስኻ ውሰዶ። እስኻ ውሰዶ ጎይታ። ያ፣ ምኽንያቱ እሱ እዩ ኣባና ኮይኑ ዝገብር እምበረይ፣ እሱ ተዘየለ ኣባና ንሕና ምናምን ኢና፣ ተሰበርቲ ኣቕሓ መሬት ኢና። የሱስ ጎይታ እዩ። ስለዚ እግዚኣብሔር ይባረኽ። ኩሉ ግዜ እሙንነት ክምርመር ይግብኦ እዩ። እሙንነትና እናረኣና፣ እናፈተሽና፣ ኣብ ቅድሚ እግዚኣብሔር ከመይ ይኣቱ፣ ከመይ ይወፅእ ኣለኹ እንዳበልና ክንከይድ ይግብኣና እዩ። ጳውሎስ ንጢሞቴዎስ ክነግሮ ከሎ፣ እዚ ዝረኣኻዮ ሕድሪ ወይ ድማ ዝሃብኩኻ ሕድሪ ንኻልኦት ክምህሩ ንዝከኣሎም ሰብ ሕድሪ፣ እንታይ፣ ሰብ ሃቦም ኢኻ፣ ንኻልኦት እሙናት ኢሎም። ንእሙናት ኢሎም ሰብ ሕድሪ እንታይ ግበሮም ኢኻ? ሃቦም። ክልተ ነገር እዩ፣ ዝገርም እዩ ጳውሎስ ኣጸሓፉ ደስ ይብለና። ኣነ ንዓኻ ኣላሚደ ብዚ ኣብፂሐካ ኣለኹ፣ እሙን ኮንካ ኸዓ ተረኺብካ ኣለኻ። ጢሞቴዎስ ባይዘወይ ካብቶም እሙናት ዝተባህሉ ሰብ እዩ። ድሕሪ ቅጽል ስሙ እሙን ተባሂሉ ጢሞቴዎስ። He was faithful person። እና ንስኻ ድማ ንኻልኦት ክትህብ ከለኻ ኢሎ፣ ክልተ ነገር ክምህሩ ዝኽእሉ፣ እዚኣ ሕጂ እታ ግሬስ እያ፣ እታ ጸጋ እያ፣ እታ ውህበት እያ። እታ ካልኣይቲ፣ እታ ካራክተር ግን እሙን ኢልዎ ኣሎ። ስለዚ ሓደ ዝኽእል ጥራይ ደይኮነ ወይ ጸጋ ዘለዎ ሰብ ጥራይ ደይኮነ ዘድሊ፣ ክልቲኡ ባላንስ ክኾን ኣሎ። At the same time ድማ እሙን ድማ ኾነ። በቲ ምምሃር ዝኽእል ሃቦም፣ ምምሃር ዝኽእል፣ at the same time እሙን ክኸውን ኣለዎ። ሽዑ ንኸምዚ ዓይነት ሰብ እንታይ ግበር ኢኻ ኢልዎ? ሃቦ ኢኻ። እዚ ሰብ እዚ ከምዚ ዓይነት ሰብ ተደኣ ኣሎ፣ የገልግል። Let him serve, let him preach, let him teach, let him sing። ይኺድ፣ ልቐቆ ኢኻ። ከምዚ ዓይነት ግን ምምሃር ዝኽእል ጸጋ ዘለዎ ክኾን ኣለዎ። At the same time ድማ እሙን ክኸውን ክኽእል ኣለዎ ይብል እግዚኣብሔር። ስለዚ እቲ ጸጋን እቲ ባህርን ኣብ ዕዮና ብሓንሳብ እንድሕር ደኣ ማች ተዘይገይሩ ጽቡቕ ኣይመጽን እሞ፣ ክልቲኡ ብሓንሳብ ማች ክገብር ክኽእል ኣለዎ። እግዚኣብሔር ይመስገን። የትሮ እውን ንሙሴ ሓሳብ ክህቦ ከሎ እውን እዚኣ እያ ኣቐሚጡሉ። እንታይ ኢልዎ የትሮ? እንታይ ኢኻ ሙሉእ መዓልቲ ሰብ ዓጒጉካ ትውዕል ዘለኻ ካብ ንግሆ ክሳዕ ምሸት? ኦ፣ ገለ ነገር ምስ ኣምላኽ ዝሓቶ ምስ ህልዎ ኣነ ናብ ኣምላኽ ይጥየቐሉ። ስለዚ ንኹሉ ሰብ ከምኡ ክገብር ውዕል። ባ፣ እዚ ትገብሮ ትኽክል ኣይመስለኒ። ገለ ሰባት ሕረ እሞ ኣብቲ ንእሽተይ ነገር ምሳኻ ኮይኖም ይፍረዱ፣ ዝዓበየ እንተሎ ናባኻ የምጽኡ። እዞም ከምዚኦም ዓይነት ሰባት ግን ኢልዎም፣ ክእለት ዘለዎም ሰባት ኢልዎ። ክህቦ ከሎ ክእለት ከኣልቲ ሰባት እያ ትብል። ከኣልቲ ሰባት እሙናት ከኣ ኢልዎ። ሽዑ ትሪኦ ኣለኹም፣ ክልቲኡ ብሓንሳእ ባላንስ። ንኣምላኽ ዝፈርሁ ረብሓ ዓመጻ ከኣ ዘይደልዩ ኢልዎም ኣሎ። ስለዚ ኩሉ ግዜ ሰብ ናብ ኣገልግሎት ክኣቱ ከሎ እዚ ነገር እዚ ባላንስ ክህልዎ ክንደይ ጽቡቕ እዩ። እግዚኣብሔር ይባረኽ። ኣሜን ዶ ክሰምዕ? ኩሉ ግዜ እሙንነትና ምስ እግዚኣብሔር ዝበና ጸጋ ምስኡ ብሓንሳእ ኮይኑ እናፈረና ተደኣ ኸይና ጥዑም ነገር ምሉእ ነገር ኢና እንዳቕረብና ንኸይድ። ጎይታ ይባረኽ። ብዛዕባ ዲያቆናት ክዛረብ ከሎ ኣብ ቀዳማይ ጢሞቴዎስ ምዕራፍ 3 ካብ 8 ክሳብ 11 ዲያቆናት ኢሉ ቅድም እንታይ ይኹኑ ኢልዎም? ዘገርም እኳ እዩ። ቅድም ይመርመሩ ኢልዎም ጳውሎስ። እንታይ ንምዃን? እሙናት ንክኾኑ ሲ ይመርመሩ። ወይኒ ምስታይ ዘይሃርፉ፣ ተባኣስቲ ዘይኮኑ ኢሉ ሓደ ሓሙሽተ ዓይነት ዘረባ ክራይተርያ ኣውፂኡ በዚ ነገር እዚ ይመርመሩ ኢልዎም። እግዚኣብሔር ይባረኽ። ሽዑኡ እንታይ ይኹኑ? የገልግሉ። ኣንስቲ እውን እንተኾና ረዘንቲ፣ ወይኒ ንምስታይ ድማ ህሩፋት ደይኮና እሙናት ክኾና ይግባእ። እታ እሙናት ከኣ ኣብኣን ከኣ ኣምፂለን ማለት እዩ ሽዑ። ስለዚ እንታይ ክብል ደልየ? እግዚኣብሔር ይመስገን። በቃ እሙንነትና ብጣዕሚ ክዓቢ ክኽእል ኣለዎ። እሙንነት እንድሕር ደኣ ኣብቲ ዴይሊ ላይፍና እውን ደየለሲ ኣገልግሎት ስቕ ኢልና እውን እንተዘይነገልግል ጽቡቕ እዩ። እሙናት ክንከውን ክንደይ ግሩም እዩ። ኣብዚ ምዕራብ ኣሜሪካ ብዙሕ ግዜ በቃ በጎደለ ሙላ እዩ። ከምዚ በቃ ድሕር ዘርስ እቶ ደሓን ኣገልግል ኣብዚ ገለ ባ። ኖ፣ ኖ፣ ሰብ ክምርመር እዩ ዘለዎ። ሰብ ክረአ ኣለዎ፣ ሰብ ክፍተሽ ኣለዎ። ሰብ እሙን ምዃኑ እዚ ኣምላኽ ከምኡ የሰራርሖ። ንዓ ስቕ ኢልካ እንድያሞ ኣይኮን። ናይ እግዚኣብሔር ይምርመር ሰብ፣ ይረአ ሰብ። ብፍላይ ኣብቲ ዓበይቲ ዓበይቲ ኣገልግሎታት እዚ ካልእ ኩሉ እንዳጸረናሉ ንኸይድ ምናልባት ከምዚ ከይንገብር ንኽእል። ግና ሰብ እሙን ክኸውን ግን ኣምላኽ ግን ይደልዮ እዩ። እግዚኣብሔር ይባረኽ። ናይ ኣምላኽ ነገር ሲሪየስ እዩ ኣሕዋተይ። እሙን እናኾንካ ኢኻ ተገልግል። ብእሙንነት ኢኻ ኣብ ቅድሚ ኣምላኽ ልኡኽካ ተብጽሕ። ናትካ ነገር ኣይትገብርን ኢኻ። ስለዚ እግዚኣብሔር ይባረኽ። እቲ ንገብሮ ኩሉ በቃ ለኣኺ ከም ዘለና ተረዲእና ክንገብር ጥራይ እምበር ናትና ነገር ፈጺምና ክንሕውስ ኣይግባናን። እሙናት ክንከውን፣ ብእሙንነት ክንዓቢ ኣምላኽ ይደልየና። የሱስ ጎይታ እዩ። ኣሜን ዶ ህዝቢ ኣምላኽ? ጎይታ እዚ ፍረ እዚ ኣብ ህይወትና የብዝሓልና። ኣምላኽ ይመስገን። መልእኽትና ብትኽክል ብእሙንነት እነብጽሕ ሰባት ክንኮን። እቲ ካልኣይ ምሳኹም ክርእዮ ዝደሊ ድማ ኣብ ኪዳን እሙን ምዃን። ኣብቲ እግዚኣብሔር ዝሃበካ ኪዳንካ፣ ሓዳርካ፣ መርዓኻ፣ ምንባርካ ምስ ሰበይትኻ፣ ምስ ሰብኣይካ፣ ኣምላኽ ኣብኡ እሙን ክትከውን ከኣኒ ይጽበየካ። እግዚኣብሔር ይመስገን። ኪዳን ፎር ላይፍ ታይም እዩ። ኪዳን ኣብዚ መቸኣካ ኣንጎሎ ተጠዊኻ ትኸደሉ ናብራ ኣይኮነን። ክሳዕ መወዳእታ እዩ። ክጥዕመካን ከይትጥዕመካን ንሳ እያ እታ ገነትካ፣ ኣብኣ ኢኻ ትነብር። ከመይ ተጸብቓ፣ ከመይ ተጥዕያ ንዓኻ እዩ ዝምልከት ማለት እዩ። ተዘይኮነ ግን ንሳ እያ። ኣሜን ዶ ክሰምዕ? እዚ ጽቡቅ ገይሩ ክስመረልና ኣለዎ። ኣብ ቅድሚ እግዚኣብሔርን ኣብ ቅድሚ ማሕበሩን ዝኣተናዮ ኪዳን ንዕኡ እሙናት ክንከውን ይግባኣና። እግዚኣብሔር ይባረኽ። ዋና ናይቲ ኪዳን እግዚኣብሔር እዩ። ምስክር ናይቲ ኪዳን እግዚኣብሔር እዩ። ከምኡ ኢልዎም ኣብ ሚልክያስ፣ ምስክር ስለ ዝኾንኩ ኢልዎም እግዚኣብሔር። ናይቲ ኪዳን ምስክር እግዚኣብሔር እዩ። ኣብ ኪዳንካ ጸኒዕኻ ምንባር እሙንነት ይጥይቕ እዩ። እግዚኣብሔር ይመስገን። ምናልባት ከምቲ ዝደለኻዮ ከይከውን ይኽእል እዩ እቲ ገዛኻ፣ ከይኾነልኪ እውን ይኽእል እዩ እቲ ገዛኺ። ግን ከመይ ከም ዝዕረ መጽሓፍ ምንባብ ድዩ? ኣገልገልቲ ምውካስ ድዩ? ተኣምኖም ሰባት ካውንስሊንግ ምሕታት ድዩ? ጌርካ ሓዳርካ ከም ዝጥዕ ደኣ ትገብር እምበረይ፣ ካልእ ነገር ግን ፈጺሙ፣ ፈጺሙ ብዓይኒ እግዚኣብሔርን ቃሉን ቅቡል ኣይኮነን። ኪዳን ንኹሉ ግዜ ላይፍ ታይም። እግዚኣብሔር ይባረኽ። ኣሜን ዶ ክሰምዕ? ስለዚ እግዚኣብሔር ይመስገን ኣብ ሚልክያስ ምዕራፍ 2 ኣብ 14 ክሳብ 16 ኪዳንኩም ብእሙንነት ክትነብሩ ምእንታን መንፈስኩም ሓልውዎ ኢልና ኣሎ። መንፈስኩም እንታይ ግበሩ? ሓልውዎ። እሙናት ኩኑለይ ኣብ ኪዳንኩም። ንዓና ንዓመፅ፣ ንኪዳኑ ብዓመፅ ዝኸድን እጸልእ ኣለኹ፣ ፍትሕ እጸልእ ኣለኹ ኢሉ እግዚኣብሔር። እዚ ብጣዕሚ ከፍርሐና፣ ብጣዕሚ ከዘግንነና እዩ ዝግባእ። ጌጋ ነገር እዩ። ኣብ ዘመንና ነውሪ እዩ እዚ። ነፃ ኮይኑ ክረኣየና ወይ ድማ ደሓን መሲሉ ክረኣየና ኣይግባእን እዩ። ክንጸልኦ፣ ክንፍንፍኖ፣ ዋላ ክንሰምዖ ከለና ማለትኩም ኮንኩም ካብ ልብኹም ጽልዎ። ከም ኖርማል ኣይተስምዕዎ ኣሕዋተ። ከም ኖርማል ተሰሚዕካዮ ኖርማል ይኾነካ ጽባሕ ንግሆ። ስለዚ ከም ኖርማል ኣይትስማዕ፣ ገስጾ ኸማነ ብልብኻሲ ረቢክ ግበሮ። ክብርና ኣምላኽ ይኹን። ኣሜን ዶ? ኣሜን ዶ? የሱስ ጎይታ እዩ። ስለዚ እግዚኣብሔር ይባረኽ። ሓዳር ወይ ከዓ ኪዳን ንኹሉ ግዜ እዩ። ፓስተር ሙሴ ክእስረኩም ከሎ እንታይ እዩ ዝብል? ብሓዘን ኮነ ብሓዘን፣ ብሃብቲ ኮነ ብምስኣን፣ ብጽጋብ ኮነ ብጥሜት፣ ብኹሉ ዓይነት ክሓልፍ ከለኹ ሲ ምሳኺ እየ ዝነብር። እዚ ኮሚትመንት እዚስ ክህልወና ኣለዎ፣ ከምቲ ዝበልናዮ እቲ ቃል ዝኣተናዮ ማለት እዩ። ሕጂ ዳሕራይ ጸኒሕካስ ከምዚ እኒሞ ኮይኑ ይኹን፣ ኣዕርዮ። ኣዕርዮ ድማ ንስኺ ትሕት በል፣ ትሕት በል። እግዚኣብሔር ይባረኽ። ኪዳን ይተዓረ። ኣሜን ዶ ክሰምዕ? ካልእ መፍትሒ ቦታ የብሉን። ስለዚ ኣብ ሓዳርና፣ ኣብ ኪዳንና እሙናት ክንከውን ክሳዕ ላይፍ ታይም እግዚኣብሔር ይሓግዘና። ሰይጣን ኪዳን ኣይፈቱን እዩ ኣሕዋተይ። ቀዳማይ ፓስተር ዮናታን ዝዛረባ ዝነበረ ዘረባ ብዛዕባ ሓዳር እናተማሃርና፣ ዶክተር ዮብ ማሞ ኣብ ኣየር እናኸደ ከሎ ነታ ጸዋሚት ሰበይቲ ብዛዕባ ከመይ ጸይማ ከም ዘላ ክትነግሮ ከላ፣ በቃ ናይ ሳታኒክ እያ ተገልግል ጾም ነይራ። እቲ ሚሽን ናይቲ ጾሞም ከ እንታይ እዩ? ኪዳናት ንምፍራስ። ኣይገርመኩም ዶ? ስለዚ እንታይ ክብል እየ? ከምዚ ኪዳንና ሲ ኣብ ታርጌት ምዃኑ ብጸላእ ኩሉ ግዜ ሲ እንታይ ክንገብር ኣለና? ክንፈልጥ። ኪዳን ኣይፈቱን እዩ ጸላይ። ሰይጣን ኪዳን ዝበሃል ነገር ኣይፈቱን እዩ። ኪዳን ክዝርግ ሲ ብምሉእ ሓይሉ በቃ ምስ ሰርሐ እዩ ኩሉ ግዜ። ስለዚ ኪዳንካ ክፈርስ ኣገልገልቲ ናቱ ክንደይ ይጾሙ ላዕልን ታሕትን ብለው። How are you? ንኪዳንካ እሙን ኩን። ነቶም እግዚኣብሔር ኣምላኽ ዝሃበካ ውሉድካ ድማ ኣብቲ ኪዳንካ ድማ ናይ ብሓቂ ኣቦ ናይ ብሓቂ ኣደ ክትከውን ድማ እሙናት ክንከውን ድማ ይግባኣና። እግዚኣብሔር ይባረኽ። ብኩሉ እሙንነት ከነዕብዮም፣ ብኩሉ እቲ ዝግባኣና ኮይና እሙናት ኮይና ኣምላኽ እኮ ኣሚኑ እዩ ሂብና ዘሎ ንዓኣቶም። ኣሚንና ድማ ተቐቢልናዮ ኣሎና። ብእምነት ድማ ከነዕብዮም ድማ ይግባኣና። እግዚኣብሔር ይመስገን። ክብርና ኣምላኽ ይኹን። ኣሜን ዶ? መበል ሳልሳይ ግዜ ክርእዮ ዝደሊ ኣብ መከራ ግዜና ድማ እሙናት ክንከውን ጎይታ ይደልየና። እዚኣ ቀልጢፈ ውድእ ክብል እየ፣ ግዜ ከይድን ኣሎ ከይተረዳእኒ። መከራ ግዜ እሙናት ክንከውን ጎይታ ኣብ ራእይ ዮሃንስ 2:10 እንታይ ኢሎ? ክሳዕ ሞት እሙን ኩን፣ ኣነ ኸኣ እንታይ ክህበካ ኢሉ? ኣኽሊል ህይወት ክህበካ እየ። ካብ ጸርፊ ጀሚሩ ክሳዕ ሞት እሙናት ክንከውን ኣምላኽ ይጽበየና እዩ። ብንሓልፎ ዘበለ ስለ ክርስቶስ እሙናት ክንከውን፣ ጀጋኑን ተባዕትን ቆራጻትን ከኣ ክንከውን ከኣ ጎይታ ይደልየና። እቲ ንሓልፎ ከከም ዓቕምና እዩ። ልዕሊ ዓቕምና ኣይንፍተን ኢና። ጳውሎስ ኣብ ቀዳማይ ቆሮንጦስ 10:13 ከምኡ ኢልና ኣሎ። ልዕሊ ዓቕምኹም ክትፍተኑ ኣይሓድገኩም እዩ። ኣምላኽ እሙን እዩ ትብል ኣላ በኣ። እሙን ስለ ዝኾነ ኢሉ ኣሎ። ኣብቲ ፈተናኹም ድማ መውፅኢ ገይሩልኩም ኣሎ ኢልና ኣሎ። ስለዚ ልዕሊ ዓቕምኹም ክትፍተኑ እንታይ ይገብር? ኣይሓድገኩምን እዩ። ስለዚ ኣብ ህይወት ብመከራ ብፈተና ንሓልፍና፣ ግን ልዕሊ ዓቕምና ንሓልፎ ነገር የልቦን። ናትና መጠን እዩ እቲ ንሓልፎ። ግን ካብ ጸርፊ ይኹን ክሳዕ ሞት ግን ብዝሓለፍና ንሕለፍ፣ ግን ኣምላኽ ካባና ዝጽበዮ ግና እንታይ ክንኮነሉ ይደሊ? እሙናት ክንከውን ግን ይደሊ። እሙንነት ዓቢ ነገር እዩ ኣሕዋተይ። ብእሙንነት ወንጌል ክንምስክር ማለት ጸርፊ፣ ገለ ነገር ፈሪህና ደይኮነሲ በቃ ብኡ ክንሓልፍሲ እሙናት ክንከውን፣ ንዕኡሲ ፌስ ክንገብር፣ here I am ክንብል ንጎይታ፣ ወይ ክብረት ርእስና ሒዝና ንኽነድሓርሕር ደይኮነሲ ኣብቲ ቅድሚት ባትል ኣብኡ ክንኣቱ ጎይታሲ ይደልየና እዩ ኣሕዋተይ። ርእስና ንፈቱ ኮይና ኩሉ ግዜ ርእስና ሓቢእና ክንነብር ደይኮነሲ ነቲ ተጸዋዕናሉ ጽዋዕ፣ ነቲ ተዋህበና ግሬት ኮሚሽን እሙናት ኮይና ካብ ጸርፊ ክሳዕ ሞት ድማ ኣብኡ እሙናት ክንከውን ጎይታ ይጽበየና እዩ። ንገሌኻትኩም ሰይጣን ን10 መዓልቲ ቤት ማእሰርቲ ክእትወኩም እዩ ጻሒፉ ኣሎ። እዚ ሕጂ ከምዚ ዓይነት ስብከት ኣይስማዕን እያ ማለትሲ፣ ቧ፣ ብስም የሱስ እንታይ ይበሃል እዚ ኢኻ ትብል ማለት እዩ። ግን ዋ እንድሕር ኣብቲ ዓብዱ ኣለኻ ደኣ እሞ ክገጥመካ እዩ እምበረ። ድሕሪ ወፂኻ ሲ ክገጥመካ እዩ፣ ብዙሕ ነገር ሲ ክገጥመካ እዩ። ግን እሙን ክትከውን እዩ ኣምላኽ ዝደልየካ። የሱስ ጎይታ እዩ። ልዕሊ ዓቕምኻ ድማ ክትፍተን ኣይሓድገካን እዩ። ናይ መወዳእታ እዚኣ ክብል እሞ በዚአን ክውድእ። ምስ ኩሉ ሰብ ክንነብር ከለና እሙንነት የድልየና። ምስ ኩሉ ሰብ፣ በዚኣ ክጠቓልል፣ ምስ ኩሉ ሰብ ክንነብር ከለና እንታይ የድልየና? እዛ እሙንነት እዚኣ ክንፈርያ ድማ የድልየና። ቀዳማይ፣ ምስ ሰብ ክንነብር ከለና ንቃላትና እሙናት ሰባት ክንከውን። ኣሜን ክሰምዕ። ክንነብር ከለና ነቲ ንብሎ፣ ነቲ ንዛረቦ፣ ነቲ በቃ ፕሮሚስ ንኣትዎ ነገራት ንዕኡ ደው ንብል ሰባት ክንከውን፣ እሙናት ክንከውን ይግባኣና። ከም ቃልና እንርከብ ሰባት ክንከውን። ክመጽእ እንተልካስ ክመጽእ ማለት እዩ። ዳሕራይ እንተልካስ ዳሕራይ ሰዓት ክንዚ ማለት፣ ዳሕራይ ሰዓት ክንዚ ማለት እዩ። ከምቲ ቃልና ልክዕ ከምኡ ክንነብር ሲ እሙናት ክንከውን ይግባኣና እዩ። ብፍላይ ብቃል ደረጃ ዘገርም እዩ። በቃ ንሕና ኣብቲ ቃልና ኣብቲ እዩ። በበይንና ኢና ንነብር። ስለ ዘይነስተውዕሎ፣ ስለ ዘይንርግ። እዚ ግን ብጣዕሚ ሲሪየስ ነገር እዩ ኣሕዋተይ። ኣይርድኣናን እዩ፣ ግን መብዛሕትኡ ግዜ ሸለል ንብሎ። ቃል ብጣዕሚ ኣገዳሲ ነገር እዩ። ነቲ ንብሎ ንዑ ክንነብር ርእስና ንሃብ፣ እሙናት ንኹን። ኣሜን ዶ? ድሕሪ መብጽዓ ነገር ምምርማር ሲ ጽቡቕ ኣይኮነን። ወይ ተመባጺዕኻ ምግባር እዩ፣ ወይ ከዓ ከይተመባጻዕካ እንታይ ምግባር እዩ? ምትራፍ እዩ። መጽሓፍ ቅዱስ ግን ድሕሪ መብጽዓ ነገር ምምርማር ሲ ኣይጠቅምን ኣሎ። ድሕሪ መብጽዓ ተመባጺዕካ እንዲኻ፣ ከምዚ ማለት እኮ ነይሩ። ኖ፣ ኖ፣ ግበራ። ነቲ ዝበሎ ከም ዝገብሮ እምበረይ፣ እንታይ ዘይገብሮ? ዘይልውጦ ኢልና ኣሎ። እቲ ዝመሓለሉ እንታይ ዝገብሮ? ዝገብሮ። ድሕሪ ኢልካዮስ ግበሮ። እሙን ኩን ንቓልካ። Be man of your promise. Be man of your word. ናይ ቃልካ ሰብ ኩን። እግዚኣብሔር ይመስገን። ደቅና ብፍላይ በዚ ሓደራኹም ከይነታልሎም ኣሕዋተይ። እታ ዘይንገብራ ከይንብሎም። ሓደራ። እታ ንብላ ኸዓ ንግበራ። ኣሜን ዶ? እዚ ሲ ብጣዕሚ ኣገዳሲ ነገር እዩ ኣብ ህይወት። እሙናት ምዃን የምዝነና እዩ እዚ ኣሕዋተይ። እታ ድበልናያ ንቓልና ንንበር። ስለዚ ኣይ ደይ ክፃወተኪ፣ ኦይ፣ ማለት ኣይነበረን ደይኮነስ ማለትና ኮይኑ እቲ ንብሎ ክንገብሮ ድማ ይግባኣና። ካልእ ምስጢር ኣብ ዘለዎ ነገር ኣብ እሙን ምዃን እግዚኣብሔር ይባረኽ። ምስጢረኛ ምዃን ሰብሲ ድሕር ደኣ ኣሚኑ ከተገልግሎ ወይ ድማ ኣዕሊልካ ከተማኽሮ ድዩ whatever, you have to be faithful for that. ኣይትንገር ኢልኒ እምበር እንታይ ድመሲልካ ኢልካሲ ኣይተውፅእን ኢኻ ምስጢር። እዚኣ ከምዚኣ ብዙሕ ሰብ ማለት ሲ እሱ እኮ ኣይትንገር ኢልኒ ግን እንታይ መሲልካ ኣይተመናፍስ። ኣይትንገር ኢልካ ድዋ ከይትነግር ሱቕ በል፣ ሒዝካያ ሱቕ በል፣ እሙን ኩን። Just keep it for you. በቃ keep it secret. በዚ ሲ ብጣዕሚ ውቁባት ክንከውን ኣምላኽ የብዝሓልና። ኣሜን ዶ? በቃ እሙን ሰብ፣ እሙን ሰብ ሲ መን ይረኽቦ ኢሉ መጽሓፍ ቅዱስ። በቃ እሙናት ክንከውን፣ ሰብ እንድሕር ደኣ ኣማኺርና፣ ሰብ እንድሕር ደኣ ኣዕሊልና፣ ሰብ እንድሕር ደኣ ብፍላይ፣ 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 ብፍላይ ከም ገለ ኣሚንኪ ወይ ኣሚንካ ብዛዕባ ሽግሩ ክፍትሓሎ ምእንታን ኣዕሊልካ ማለት ሓደራኹም፣ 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 ሓደራኽን እሙና ኣምላኽ ይሪኦ እዩ። እዚ ኣይመስለናን እምበር ኣምላኽ እዚ ይሪኦ እዩ ይብለኩም ኣለኹ ኣነ። እሙናት ክንከውን ሲ ይግባኣና እዩ። ስለዚ እግዚኣብሔር ይመስገን ሰብ ኣሚንካ ክነብር ከሎ እሙን ኮንካ ክትነብር ምስኡስ ክንደይ ጽቡቕ እዩ። በቃ መበል ሳልሳይ ግዜ፣ ብግዜ እሙናት ምዃን፣ ብግዜ ኣምላኽ፣ ብግዜ ጸሎት፣ ብግዜ ናይ ኣሕዋት፣ ብግዜ ኣገልግሎት፣ ኣብ ግዜና እሙናት ክንከውን። ብሲምፕል ነገር በቃ ግዜ፣ ግዜ ኣምላኽ፣ ኣምላኽ ኣብታ ዝርከበላ ናትካ ናቱን ግዜ ዝተፈለኻያ ኣብኡ ይጽበየካ እግዚኣብሔር። ብግዜ እሙን ምዃን ከምዚ ኖርማል ኢና ንመስሎ፣ ግን ብጣዕሚ ኣምላኽ እዚ በቃ የብርሃልና እሞ የዕርየና፣ ኣላይን ከዓ ይግበረና። ኣብ ግዜና እሙናት ክንከውን። ሸናዕ ሓደ ሓደ ግዜ ሰባት ትርኢ ትፈልጡ ዲኹም? መዝሙር ተወዲኡ ሰዓት ፋዱስን ፈረቓን ስብከት እናተጀመረ ከሎ ሰባት ከዓ ትብሎ እሞ ይግረም፣ ግርም ይብለኒ። ከመይ ተረዲእዎም እየ ዝብል በቃ ይግረም። ኣሕዋተ ንጉስ እንድሕር ኣትዩ ኣሎ ቀዲሙ ብድሕሪ ክንኣቱስ ጌጋ እዩ። ቅድሚ ንጉስ ክንርከብ ይግባኣና። እግዚኣብሔር ይባረኽ። ግዜና ከነኽብር ይግባና። ሰብ እንድሕር ቆፂርካ እውን ቆፀራ ኣኽባሪ ኩን። 20 ጎደል እንተ ኢልካስ 20 ጎደል ንዓ። እንድሕር ደይክኢልካ ኣይከኣልኩን ኢልካ ድማኒ በቃ ተወከስ። ክብሪ ንኣምላኽ ይኹን። እዚ ኣይመስለናን ግን እሙንነትና ዝመዝን ነገር እዩ ብሩኻት ኣሕዋተይ። ናይ መወዳእታ ንብረት ሰብ ምሳና ኣብ ዝተሓዘሉ ግዜ ብንብረት ሰብ እሙናት ክንከውን ይግባኣና እዩ። በቃ እሙናት፣ ኣብ ንብረትና እሙናት፣ ኣብ ንብረት ሰብ እሙናት፣ ኣብ ገንዘብና እሙናት፣ ኣብ ናይ ሰብ ገንዘብ እሙናት። ለሚንካስ ትመልስ ዶ? ለሚንክስ ትመልስ ዶ? ቀደም ነይሩ ካሴት ምልምማን፣ ሲዲ ምልምማን። ቡጌራ ጠፍ ምስ ከደታ ሲዲ ወይ እታ ሓንቲ ነገር ብዙሕ ሰብ ኣይመልስን እዩ። ተስፌ ክንደይ ግዜ ይድውለልኩም ካሴት ዝስማዕ መሰልኩም ንዑ ክፈሉ፣ ናይ ዓመት ጸብጻብ ክፈሉ ክብለኩም። ግን ቀሊል እዩ ዝመስለና። It's good to be faithful ኣብ ኩሉ ነገር። ሰብ እንድሕር ደኣ ክጥቀመሉ ሓደ ነገር ሂብካ ተጠቂምካ ብግዜኡ ምምላስ፣ እዚ ጭውነት እዩ፣ ጽቡቕ ነገር እዩ፣ እሙንነት እዩ። እግዚኣብሔር ይባረኽ። ስለዚ ኣብ ኩሉ ነገርና እሙናት ክንከውን፣ ኣብ ገንዘብና ሰሪሕና ነምጽኦ ገንዘብ፣ ርሂጽና ነምጽኦ ገንዘብ ኣብኡ እውን እሙናት ክንከውን፣ ናይ እግዚኣብሔር ገንዘብ ኣብኡ ንእግዚኣብሔር ክንቦ፣ ኣብኡ ድማ ምቃል ድማ ናትና ዝግባኣና ንሕና ክንጥቀመሉ። ኣብኡ ኸ ድኻ ኣብኡ ቦታ ኣለዎ። መክብብ ከምኡ እዩ ዝብል፣ ካብቲ ኣምላኽ ዝበካ ገንዘብ እቲ ናትካ ጥራይ ጊደኻ ክትወስድ፣ ጊደኻ ኢኻ ትወስድ። ጊደ ኣምላኽ ኣሎ፣ ጊደ ካልእ ኣሎ። ኣሜን ዶ? እሙን ክትከውን ኣብዚ እውን ጎይታ ይደልየካ ማለት እዩ። ጊደ ካልእ ኣይትብላዕ። ስለዚ ብኩሉ ነገርና እሙናት እንዳኾንና ኣብ ህይወት ክንነብር፣ ንኣምላኽ ድማ ብኡ ከነኽብር፣ ፋይናሊ ድማ "Well done, my faithful servant" ክብለና እግዚኣብሔር ኣምላኽ እዚ የድልየና። ክብሪ ንኣምላኽ ይኹን። ናይ መወዳእታ ዓስቢ እሙን ምዃን እዚ እዩ። እሙን ሰብ ይባረኽ ይብለና ኣሎ። ካልኣይ፣ እሙን ሰብ ሓለዋ ኣምላኽ ኣብ ህይወቱ ኣለዎ። መዝሙር 31:23። እሙን ሰብ ኣብ ጸላእቱ ይስዕር እዩ። እቲ ገንሸል ምስ ሰዓረ እቶም ዝጸውዖምን ዝሓረዮምን እቶም እሙናትን ድማ ምስኡ ሰዓሩ ይብለና። እሙን ሰብ ሰዓሪ እዩ። እግዚኣብሔር ይባረኽ። እሙን ሰብ ናብ ዝኸበረ ነገር ይሽየም እዩ ኣሕዋተ። ናብ ዝለዓለ ነገር ፕሮሞትድ ይኸውን እዩ። ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ዝበዝሐ እንታይ ክገብረካ ኢልዎ ክሸመ። ስለዚ እሙን ሰብ ተሸያማ እዩ፣ ይውስኽ እዩ። እግዚኣብሔር ይባረኽ። የሱስ ጎይታ እዩ። ስለዚ ሙሴ፣ ዳንኤል፣ ጢሞቴዎስ፣ ጢቆስ፣ ሲጊጎስ፣ ኦኖሲሞስ፣ ኣንጢጳስ፣ ኤጳፍራዲጦስ ካልኦት እዚኦም ኩሎም ብእሙንነት ዝተመስከረሎም ሰባት እዮም። ኣነ ንስኻትኩም ከሕዋተ ኣምላኽ ክርእየና ከሎስ እንታይ ይብለና ኸውን ወይ እንታይ ይዛረበና ኸውን ድሕሪ ቅጽል ስምና? ጎይታ ይባረኩም። ንጸሊ። I know ዘዝልል ነገር ከም ዘየስማዕኹኹም እፈልጥ እየ፣ ግን ህይወትና ግን ብትኽክል እንድሕር ደኣ መርሚርናያን ርኢናያን ግና ብሓቂ ክጠቕመና እግዚኣብሔር ይባረኽ። ብትኽክል ክጠቕመና እዩ ብሩኻት ኣሕዋተይ። ኣብ ቅድሚ እግዚኣብሔር ብእሙንነት ክንኣቱን ክንወፅን፣ ልውህናና ኣብ ኩሉ ሰብ ይፈለጥ። ኣታ ሕያዋይ እሙን ባርያ ክብለና እግዚኣብሔር። ሃሌሉያ። እሙን ባርያ፣ እሙን ባርያ፣ እሙን ባርያ ክብለኪ ጎይታ። እምንቲ ጓለይ፣ እምንቲ። ሃሌሉያ፣ ሃሌሉያ። ብእሙንነት ክንፈሪ፣ እቲ መንፈስ ኣባና ኮይኑ እዚ ነገር እዚ ክፈሪ፣ ምስቲ መንፈስ ንቃነ እግዚኣብሔር፣ ምስቲ ዝተዋሃበና መንፈስ ቅዱስ። ሃሌሉያ። ናብኡ ክንጥምት ኩሉ ግዜ ምስኡ። ሃሌሉያ። ኣብ እሙን ዘይኮንኩምሉ ናይ ህይወትኩም ነገር እሙናት ክትኮኑ ሎማዓንቲ ምስ እግዚኣብሔር ተወራረዱ ኣሕዋተይ። ለውጠኒ በልዎ ንጎይታ። ኣብ መወዳእታ ክሓፍር ኣይደልን እየ። ኣብ መወዳእታ ዝሃብካኒ ኩሉ ከምቲ ዝግብኣኒ ገይረ፣ "Well done, faithful servant፣ ኣታ ሕያዋይ ባርያ፣ ኣታ እሙን ባርያ፣ ጽቡቕ ገበርካ፣ ንዓ ናብ ሓጎስ ጎይታኻ እቶ" ክብለኒ ክብለኩም ኣሕዋተይ። እሙን ግበረኒ ጎይታ። ዘይተኣመንክዎ ኩሉ ይቕረ በለለይ ጎይታ። ጸጋ ሂብካኒ፣ በቲ ዝሃብካኒ ጸጋ ደው ዘይበልኩ፣ ዘይተኣመንኩኻ፣ ምሕረት ግበረለይ። ሎሚ ግና ኣተስኣኒ በልዎ ንጎይታ። ኣብ ዝሃብካኒ ኩሉ ዕድላት ብእምንነት ዘይተመላለስክዎ ይቕረ በለለይ በልዎ ንጎይታ። ሎሚ ግና ብእምንነት ክመላለስ ኣብ ቅድሜኻ ጎይታ። ንዝሃብካኒ ግዜ ብእምንነት ኣይተጠቐምኩሉን። ሕጂ ግና ጎይታ ብእምንነት ባርኸኒ በልዎ። ሃሌሉያ። እሙንነት ኣብ ህይወትና ይዕበ። እሙን ባርያ ጌርካ ደው ኣብለኒ በልዎ ንጎይታ። እሙን ባርያ ጌርካ ኣብ ህይወተይ ደው ኣብለኒ ጎይታ። እዚ ፍረ እዚ ኣብ ህይወተይ ይፍረ። ልውህና፣ ሕያውነት ኣብ ህይወተይ ይፍረ ጎይታ። ትዕግስቲ፣ ዓቕሊ ጎይታ ኣብ ህይወተይ ይፍረ ጎይታ። ሓጎስ፣ ፍቕሪ፣ ሰላም ኣብ ህይወተይ ይፍረ ጎይታ። ናይ ፍረ ሰብ ግበረኒ፣ በዚ ፍረ እዚ ክልለ ጎይታ። ሃሌሉያ። Thank you, Father. Thank you, Holy Spirit. ሃሌሉያ። እግዚኣብሔር ይመስገን። እስኪ ኩላትና ካብ ዘለናዮ ተሲእና ኣመስጊንና ጸሊና ክንውድእ ኢና። እግዚኣብሔር ይባረኽ። ሃሌሉያ። ነመስግኖ እስኪ ነዚ ጎይታ። እግዚኣብሔር ይባረኽ። ሃሌሉያ። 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 ተመስገን እግዚኣብሔር። ተባረኽ እግዚኣብሔር። ስለዚ መዓልቲ እዚ ክብሪ ንዓኻ ንህብ ኣለና። ስለ ዝሰማዕናዮ ቃል ነመስግነካ። ስለ ኩሉ ጎይታ ክብሪ ንዓኻ ይኹን። ሃሌሉያ። ሃሌሉያ። ካብ መረጽካኒ ዕጣን ክዓጥን መቅደስካ ኣትየ ተመስገን ክብል፣ እዚ ካብ ኮነ ጻውዒት ናተይ፣ ከመስግነካየ ምሉእ ዘመነይ። ካብ መረጽካኒ ዕጣን ክዓጥን መቅደስካ ኣትየ ተመስገን ክብል፣ እዚ ካብ ኮነ ጻውዒት ናተይ፣ ከመስግነካየ ምሉእ ዘመነይ። እስኪ ንመወዳእታ፣ ካብ መረጽካኒ ዕጣን ክዓጥን መቅደስካ ኣትየ ተመስገን ክብል፣ እዚ ካብ ኮነ ጻውዒት ናተይ፣ ከመስግነካየ ምሉእ ዘመነይ። ሃሌሉያ። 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 ተመስገን ጎይታ ንበሎ። እግዚኣብሔር ይባረኽ። ብእሙንነት ክንነብር። ሃሌሉያ። ጸጋ እግዚኣብሔር፣ መንፈስ እግዚኣብሔር፣ ሓይሊ እግዚኣብሔር ክበዝሓልና። ሃሌሉያ። ብስም ኢየሱስ ክርስቶስ ንጸሊ ኣሎና። ሃሌሉያ። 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 ኣብ ቅድሜኻ እሙናት ኮይንና ክንርከብ እግዚኣብሔር፣ ብነገር ኩሉ እግዚኣብሔር ኣቦ በኢየሱስ ክርስቶስ ስም ክትረድኣና፣ ክትድግፈና እግዚኣብሔር ኣምላኽና ብስም ኢየሱስ ክርስቶስ ንጸሊ ኣሎና። ናይ ዘላለም ኣምላኽ ቅዱስ እግዚኣብሔር፣ ስለዚ መዓልቲ እዚ ደጊምና ክብሪ ንኣኻ ንህብ ኣሎና። ምሕረትካን ጸጋኻን በዚሁልና እግዚኣብሔር፣ ናይዛ መዓልቲ እዚኣ ሰባት ኮይንና ኢና። ተመስገን። ብስም ኢየሱስ ክርስቶስ ኣብ ቤትካ ክንርከብ እግዚኣብሔር ኣቦ፣ ንኣኻ ክነመስግን እግዚኣብሔር ኣቦ፣ ንስምካ ክንዝምር ክንውድስ እግዚኣብሔር፣ እዚ ዕድል ዕድል ስለ ዝበጽሓና ጎይታ ክብሪ ንህበካ ኣሎና። ኩሉ ብምህረትካ ብጸጋኻ እዩ ኮይኑልና እሞ ተመስገን። ቃልካ ክንሰምዕ እግዚኣብሔር ኣቦ በኢየሱስ ክርስቶስ ስም፣ ኣብ ቤትካ እግዚኣብሔር ኣቦ በኢየሱስ ክርስቶስ ስም ክንርከብ፣ ብቓልካ እግዚኣብሔር ክንምገብ በኢየሱስ ክርስቶስ ስም ካባኻ ኮይኑልና እሞ ነመስግነካ ኣሎና። ብነገር ኩሉ ኣብ ኩሉ ህይወትና እግዚኣብሔር ኣቦ እሙናት ኮይንና ክንርከብ ጸጋኻን መንፈስካን ክተብዝሓልና በኢየሱስ ክርስቶስ ስም ንስኻ ብመንፈስ ቅዱስካ ንነፍሲ ወከፍና ክትድግፈና ደጊምና ንጽሊ ኣሎና። ስለ ኩሉ እግዚኣብሔር ኣቦ ክብሪ ንህበካ ኣሎና። እግዚኣብሔር ኣምላኽ ይባረኩም፣ ጸጉ የብዝሃልኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ሰሙንኩም ብስም ኢየሱስ ክርስቶስ ዝተባረኸ ይኹን። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር፣ ክብሪ እግዚኣብሔር ይቐድመልኩም። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወን ዝተባረኸን ይኹን። ብርሃንኩም መመሊሱ ይድመቅ። ሰሙንኩም ዝተባረኸ ይኹን። እግዚኣብሔር ኣምላኽ ይባረኩም። ብሰላም ኪዱ። ምናልባት እሽር መባእ ክትህቡ ትደልዩ ሰባት ኣብ መወዳእታ ኣብቲ ንገዛይ ክትህብዎ ትኽእሉ ኢኹም። ጎይታ የሱስ ይባረኩም።